ሰላም ሰላም፣ እንኳዕ ደሓን መጻእኩም ክቡራት ተሳተፍቲ ናብዚ ገዛ። ናይ ሎሚ ርእሰ ወግዕና ብቐጥታ ናብኡ ክንኣቱ፣ ኮንሰንሳስ ወይ ከዓ ሓቢርካ ወይ ተሰማሚዕካ ብዘይ ዝወሓደ ዝበዝሐ ምርጫ ምግባር፣ ውሳኔ ምሕላፍ እዩ እቲ ሊተራል ትርጉሙ። እዚ ኣብ ምንታይ ይሰርሕ? መን ይጥቀመሉ? ብኸመይ ይግልገሉሉ? ዝብሉ ብሓፈሽኡ ጋሻና ከቕርቦ እዩ። ስለ ዝኾነ ኣብ ናቱ ዲቴይልስ ክኣቱ ኣይደልን። ስለዚ ናይ ሎሚ ጋሻና ኩሉ ሳዕ ተሳታፊ ኣብዚ ገዛ ገዲም ተቓላሳይ እስማዒል ኣሕመድ እዩ። መብዝሕና እንተኾነ ኩልና ንፈልጦ ኢና። ስለዚ ብመሰረት እቲ ኣርእስቲ ወይ ርእሰ ወግዕና እንታይ ኮንሰንሳስ፣ ብፍላይ ከዓ ንሕና ኣብ ቃልስና ክንግልገለሉ ንኽእል ዶ? ብኸመይ ክንግልገለሉ ይህልወና እዩ። ስለዚ ሕጂ ናባኻ ክቡር እስማዒል፣ መድረኽ ክፉት እዩ። ኦኬ፣ ሰላም። መጀመርያ ጽቡቕ ዘስማዕ ኣሎ? እወ፣ ጽቡቕ ኣሎ። መጀመርያ ኩላና ጠብዓን እቲ ጉዳይ ስፔሻላይዜሽን ወይ ከዓኒ ታሂሙ ዝተሓወሰ ኣይኮነን። ያኒ ኩሉ ሕጂ እቲ ዕላማ ናቱ እንታይ እዩ? ንኣብነት ምስቲ ዘሎ ኩነታትና ብምንጽጻር ሲ ኩሉ እዚ ንዛረበሉ ተመክሮና ገለታት ኣብ ግምት ብምእታው፣ ያኒ ናይ ውሳኔ ምውሳድ ቴክኒክ ወይ ከዓ ናይ ውሳኔ ምውሳድ ፍልስፍና ሲ ብዙሕ ዝበለ ስለ ዝኾነ፣ ያኒ ሲ ሓደ ካብኡ ምናልባት ዘላቂ መፍትሒ ክኸውን ዝኽእል ጉዳይ ሓባር ውሳኔ ማለት እዩ። ወይ ብሓባር ዕግበት ውሳኔ ምውሳድ ማለት እዩ። ኣብቲ ርእስቲ ከም ዝረኣይ ዘሎ፣ ያኒ ሲ ናይ ሓባር ውሳኔ ሲ ብኸመይ ክኸውን ይኽእል? ኣበየናይ ህሞት ወይ ከዓ ኣበየናይ ኩነት እዩ ኸ ዝምረፅ ዘመልክት ኣርእስቲ እዩ። ያኒ ንኣብነት ነዊሕ ከይከድና ሕጂ ሎሚ ምሸት ንዛረበሉ ምናልባት ፓርቲኩላሪቲስ ወይ ፍሉይ ነገራት ከይኣተና እቲ ናይ ሓሳባዊ ሸነኻቱ ጥራሕ ኣብኡ ጥራሕ ኢና ከነተኩር። ስለዚ ኣነ እዚ ኣብ እዚ ኣገባብ ናይ ኣሰባታሓ ኮንሰንሰስ ወይ ከዓ ናይ ሓባሪ ብሓባሪ ተረድኦኒ ብሓባር ምርድዳእኒ ብሓባሪ ምዝታይን ክብፃሕ ዝኽእል ጉዳይ እዚ ኣብ ምንታይ ኩነት እዩ ክጠቅም ዝኽእል እዩ እቲ ሕቶ ክምለሽ ዘለዎ ሕቶ ማለት እዩ። እዚ ከዓ ኣብ ውሽጢ ሓደ ብዙሕነት ዘለዎ ሃገር፣ ሓደ ብዙሕነት ዘይብሉ፣ ሽግር ዘይብሉ ወይ ህንፃዊ ሽግራት ዘይብሉ፣ ህንፃዊ ሽግራት ህንፃዊ ሕቶታት ስለ ዘልዕል ብዘይካ ብምስምማዕኒ ብምርድዳእን ሲ ብካልእ ኣገባብ ክፍታሕ ኣብ ዘይክእለሉ ኩነት ኣብ መዓላ ዝውዕል ኣገባብ እያ። ሕጂ በቃ እታ ኣርእስቲ ንምግላፅ እየ ዝዛረብ ዘለኹም። ድሕሪ በቃ መጀመርያ እንታይ እዩ ንገዛ ርእሱ፣ ያኒ ሲ ኮንሰንሰስ ወይ ከዓ ናይ ሓባር ብሓባር ምሕሳብ ወይ ብሓባር ምዝታይ ሲ እንታይ ማለት እዩ? ኣትሊስት ሲ እቲ ከም ኣገባቢ ከይማዕበለ እንከሎ ሲ ካብ ምንታይ ዝመንጨወ እዩ? ክትፍትሽ እንከለኻ ወይ ከዓ ከተንብብ ከለኻ እንታይ ትረክብ? መጀመርያ ናይ ላቲን ቃል እዩ። ካብ ላቲን ዝወፀ ጉዳይ እዩ። ግን ከዓ እንታይ ማለት እዩ? ያኒ ቱገዘርነስ ወይ ብሓባርነት ማለት እዩ። ያኒ ብሓንሳብ ምዃን ወይ ከዓ ብሓንሳብ ኮይንካሲ ዝኾነ ይኹን ናይ ህይወት ድዩ ናይ ገለ ድዩ ናይ ገለ ድዩ መታን ክትዋፅኦ ያኒ ማለት ኮንግሪጌሽን ናይ ብሕልፊ ኣብ ደቂ ሰባት ያኒ ኣብ ደቂ ሰባት ጥራሕ ዘይኮኑሲ ዋላ እውን እንስሳታት ያኒ በቲ ስፒሺስ ብስፒሺስ ናቶም ወይ ከዓ ኔቸር ናቶም ወይ እቲ ብሄራዊ ኣፈጣጥራ ናቶም ብዝውስኖ ያኒ ብሓንሳብ ይኾኑ እዮም። ያኒ ኣናብስ ብሓንሳብ ይኾኑ፣ ኣዛብእ ብሓንሳብ ይኾኑ። ሰብ እውን ሲ እንስሳ እውን ስለ ዝኾነ እቲ መበገሲኡ ያኒ ናይ ብሓባር ምዃን ያኒ ብሓባር ምዃን ተኣሽሙሲ ኣሎ ንሱ ያኒ። ስለዚ እሱ እንታይ ንምንታይ ክኸውን ኢኻ ከምኡ ዝግበር ወይ ንምንታይ ኢኻ ብሓንሳብ ክትከውን ትደሊ ያኒ መታን ክትተሓጋገዝ ያኒ። ስለዚ ያኒ እቲ ሩት ሚኒንግ ናቱ ወይ ኢቲሞሎጂ ናቱ ቃል ታሽሙ ናቱ ያኒ ኣብዚ ዝተመርኮሰ ያኒ ኣብ ብሓንሳብ ምዃን ያኒ ብሓንሳብ ምዃን ማለት እንታይ ማለት እዩ? ያኒ ኣድላይ ስለ ዝኾነ ያኒ ንዕኡ ሲ የድልየካ ስለ ዝኾነ ሲ ክትተሓጋገዝ ስለ ዘለካ እያ። ስድራ ትተሓጋገዝ፣ ኣዕሩኽቲ ይተሓጋገዙ፣ ብኡ መሰረት ያኒ። ስለዚ ቁሩብ ኣስፍሕ ኣቢልካ ክትሪኦ እንከለኻ ይረኣየካ እዩ እቲ ጉዳይ ያኒ። ስለዚ እቲ ሩት ናቱ ወይ ከዓ እቲ መሰረታዊ መሰረተ መበቆል ናይዚ ፍልስፍና እዚ ያኔ ኣብ ላቲን ኮይኑ እንታይ ዝኾነ ነገር እያ። እሱ በቃ ኣብ ምንታይ ኩነት እዩ እሞ ነቲ ክኸውን ዘሎ ያኔ ኣብነት ኣብ ሓደ ያኔ ብዙሕነት ዘለዎ ወይ ከዓ ዝተፈላለየ ኣነሲ ህንፃዊ ፍልልይ ዘሎ ክተዓረቕ ዘይክእል ያኔ ንኣብነት ብዙሕ ሃይማኖታት ዘለዎ ቦታ ብዝኾነ መገዲ ብሓንሳብ ወይ ክትነብር ኣይትኽእልን ኢኻ ያኔ። የግድ ክትሰማማዕ ኣለካ ያኔ። ኣነሲ you have to reach consensus ያኔ ሓደ ናይ ሓባር ንኩልኻ ዘየጋራጭወካ ወይ ከዓ ንኩልኻ ነቶም ኣብዚ ትነብር ዘለኻ ሲ ንኸይትጋጮ እዩ ወይ ከዓ እቲ ያኔ ጥቕምታት ድዩ ዋላ ገለታት ድዩ ከየጋጭወካ ብኻልእ መገዲ ክትበፅሖ ኣይትኽእልን ኢኻ፣ ክትሰማማዕ ኣይትኽእልን ኢኻ። ብኮንሰንሰስ ጥራሕ ኢኻ ትኸውን፣ ብናይ ሓባር ምርድዳእን ብናይ ሓባር እንታይ ሽሙ ምኻድ ኢኻ። ስለዚ በቃ ኮንሰንሰስ ኣብ ምንታይ ኩነት እዩ ዝኸውን? ነዚ ንምውሃድ ያኔ ኣነሲ ሚቹዋሊ ንስኻ ኣብ ሓደ ቦታ ኣለኻ፣ ንኣብነት ሰለስተ ዘይሰማማዕ ነገራት ያኔ ብዲሞክራሲ ወድዩ ብገለ ድዩ ብገለ ድዩ ክትዓረቕ ዘይክእል ብዘይካ ያኔ ሲ ብኣግሬሽን እዩ። ነቲ ሓደ ነቲ ሓደ እቲ ሓደ ነቲ ሓደ ኣጥፊኡ እንተዘይኮይኑ ብሓንሳብ ሲ ጎድኒ ንጎድኒ ሲ ክትናበር ዘይትኽእለሉ ኩነት እንድሕር ኣልዩ እቲ ህንፃ ነዚ ህንፃዊ ፀገም እዚ ክፍትሓልካ ዝኽእል ወይ ከወሃሃደካ ዝኽእል እዚ ኣገባብ እዚ ማለት እዩ። ሕጂ በቃ እንታይ እቲ ከምኡ ዘድልየካ ዘሎ ያኔ ኣብኡ ዘድልየካ ዘሎ ያኔ ብብዙሕነት ብገለ እንተኮይኑ ወይ ከዓ በዚ ያኔ ፋውንዳመንታልስ ናይ ሊበራል ዲሞክራሲ ድሕሪ ደኣ ክትፈትሖ ኮይንካ ማለት ብኣብዝሓ ድምፂ ክትፈትሖ እንተኮይንካ እዚ ፍሉይ ኩነት ምናልባት ኣብ ፍሉይ ኩነታት የገልግለካ እዩ። ያኔ ኣብዚ ህንፃዊ ሽግራት ዘለካ ግን ንኣብነት ኣብ ብዙሕነት ዘለዎ ሃገር እንድሕሪ ኮይኑ ላኪን ያኔ ብዘይካ ብኮንሰንሰስ ቢልዲንግ ወይ ከዓ ኮንሰንሰስ ሃኒፅካ ወይ ከዓ ናይ ሓባር ዕግበታት ተኮይንካ ኣረጋጊፅካ እንተዘይኮይኑ ብካልእ እቲ ሓደ ንኣብነት እዚ ብመባእታዊ ስነ ሓሳብ ናይ ዲሞክራሲ ክትከይድ ተኾንካ እዚ ያኔ ዝምችእ ነገር እንታይ እዩ? እቲ ኣገዳስነቱ ብቁልጡፍ ክትገብሮ ስለ ትኽእል ያኔ ንኣብነት ሲ ያኔ ሓደ ምርጫ ኣዳሊኻ ሲ ሳንዱቕ ኣቐሚጥካ ሲ ብክልተ መዓልቲ ብሰለስተ መዓልቲ ክውዳእ ይከኣል እያ። ንኣብነት ናቱ ሕጊ ከመይ ክካየድ እዩ፣ እዚ ካልእ ስቶሪ እዩ ማለት ካልእ ጉዳይ እዩ። ንዕኡ ዝገዝኦ ነገራት ነታ ውሳኔ ናይ ምውሳድ ግን ናይ ክልተ ሰለስተ መዓልቲ ሳንዱቕ ከፊትካ ኣብኡ ድምፅኻ ምእታው ማለት እዩ። እዚ ግን እንታይ እዩ ዝኸውን? ያኔ ብግዜኒ ብገለን ዝተሓፅረ፣ ብሕግን ብግዜን ዝተሓፅረ ግዜያዊ ስለ ዝኾነ፣ እዚ ከባእሰካ ስለ ዝኽእል፣ ሎሚ ኣነ ይስዕር፣ ፅባሕ ከዓ ኣነ ንስኻ ትስዕሪ ስለ ዝኾነ ኣብዚ ፀገም የብሉ። ያኔ ኣብቲ ሓደ ላኪን ኣብቲ ኮንሰንሰስ ዘድልዮ ላኪን ያኔ ዓበይቲ ነገራት ያኔ እቲ ሕብረተሰብ መቆሚታት ናቱ ያኔ ንኣብነት እዚኣ ያኔ ንኣብነት ክርስትያንን ኣስላምን ዘለዎ ቦታ እንድሕሪ ኮይኑ እቶም ኣስላም ክርስትያን ክኾኑ ይክእሉን እዮም፣ ወይ ከዓ እቶም ክርስትያን ኣስላም ክኾኑ ስለ ዘይክእሉ፣ ግን ከዓኒ እዚ ህላዌ እዚ፣ እዚ ኩነት እዚ ከዓኒ ስለ ዝቕበሉ፣ ብሓንሳብ ክነብሩ ስለ ዘለዎም፣ ስለ ዝቕበሉ ክዛተዩ እዩ ዘለዎም፣ ያኒ ኮፍ ክብሉ እዩ ዘለዎም። ያኒ መጀመርያ የለልዩ፣ ያኒ ኮፍ ናይ ምባል ከዓ፣ ኮፍ ኢልካ ምዝታይ ኣብዚ እምነት ይገብሩ። ኣብዚ ድሕሪ እምነት ምግባሮም በጋ፣ ድሕሪ እምነት ምግባሮም፣ ያኒ ኣብዚ ይዛተዩ ማለት እዩ። ብምዝታይ፣ ያኒ ኣብቲ ዝድለ ዘሎ፣ ያኒ ንዓታቶም ከመሓድሮም ዝኽእል እዩ፣ ምስምምዓትን ገለታትን ተኣቱ ማለት እዩ። ስለዚ እዚ ንኣብነት ማጆሪቲ ን ማይኖሪቲ ዘለዎ መባእታዊ ኣወሳስዳ፣ ያኒ ውሳኔ ኣወሳስዳ፣ ያኒ መባእታዊ ዲሞክራሲያዊ ስነ ሓሳብ እዚ ንኣብነት ኣብ ምምሕዳር፣ ኣብ ጋቨርናንስ፣ ኣብ ገለ ኣብዚ ከገልግለካ ይኽእል። እቲ ሓደ ላኪን ኢንዲሪንግ ናይ ሓባር ኮኤግዚስተንት ወይ ከዓ ናይ ሓባር ናይ ምንባር ንነዊሕ ግዜ ንወለዶ ወለዶ ከኺደካ ዝኽእል እንተኮይኑ ግን ተርፊ ብኮንሰንሰስ ወይ ከዓ ናይ ሓባር ምርድዳእን ብናይ ሓባር ዘተን ዝበፃሕካዮ ሕግታት እንተዘይኮይኑ ካልእ መገዲ ከወፃፅኣካ ኣይክእልን እያ። ግን ኣብዚ ባጋ ምልክት ክንወስዶ ዘለና እንታይ እዩ? ናይ ግድነት ኣይኮነን። እዚ ኮንሰንሰስ ዩናኒሚቲ ክህሉ፣ 100 ብ100 ክሰማምዑ እቶም ዝዛተዩ ዘለዉ፣ ያኒ ሬላቲቭ እዩ። ያኒ ንኣብነት ገሊኦም ኣብቲ ዛዕባ ዝተየሉ ዘሎ ዛዕባ፣ ያኒ ምሉእ ዕግበት ክህልዎም ይኽእል። ገሊኦም ከዓኒ ምሉእ ዕግበት ክህልዎም ኣይክእል። ግን ከዓኒ ኣብኡ ጥቕሚ ስለ ዘለዎም ይቕበልዎ፣ ያኒ ይቕበልዎ። ስለዚ ያኒ ኮንሰንሰስ ከን ቢ ኒር ወይ ከዓኒ ዳርጋ ያኒ ናይ ሓባር፣ ምሉእ ናይ ሓባር ስምዕ ክኸውን ይኽእል እዩ። ወይ ከዓኒ ካብ ያኒ ይኹን ኢልካ ትሰማማዓሉ ነገር፣ ያኒ ክጎድኣካ ስለ ዘይክእል ሲ ዩ ኮንሰንት፣ ያኒ እቲ ኮንሰንትድ ዊል ናትካ ወይ ከዓ ኮንሰንትድ ድልየት ናትካ ትሕውስ ከማን ክትሕውስ እውን ትኽእል ኢኻ። ያኒ እዚ ክልቲኡ ኣይኮነን። ያኒ ኮንሰንሰስ እንታይ እዩ? ያኒ ሓደ ገዳይ፣ ሓደ ውሁብ ነገር፣ ያኒ ሓደ ብዘተ ተኸይድዎ ሲ፣ ጠብዓን ሓደ ካብቲ ማጆሪቲ ማይኖሪቲ መርሆኒ ኮንሰንሰስ መርሆ ዝኾን ዘሎ እቲ ቅልጣፌ ዘሎ ስፒድ ኣለዎ። ቀልጢፍካ ክትውስን ትኽእል ኢኻ። ንኣብነት እዚ ኮንሰንሰስ ምናልባት ዝተናውሐ ግዜ ክወስድ ይኽእል እዩ። እቲ ምዝታይ ሲ ንውሕ ዝበለ ግዜ ክወስድ ይኽእል እዩ። እዚ እቲ ታሽሙ። ስለዚ ያኒ ናይ ግድን ኣይኮነን በጋ ኣብ ናይ ሙሉእ ዕግበት ሲ፣ ያኒ ሬላቲቭሊ እንድሕር ደኣ ጠቕምኻ ዝሕሉ ኮይኑ፣ ከም በዓል ብርኪ ጠቕምኻ ዝሕሉ እንድሕሪ ኮይኑ፣ you can consent it፣ ያኒ። ስለዚ እዚ በጋ እንታይ ይኹን፣ ኣብ መጨረሻ ምስ ተመኻኸርካ ኮንሰንሰስ ኣግሪመንት ሓደ ሓፈሻዊ ዝኾነ እሞ ንሓሳባት ሲ ዘወሃሃደ ስምምዕ ይብጻሕ። በዚ መሰረት ከዓኒ ይኸይድ ማለት እዩ። እዚ ኩነታት በጋ እዚ ኮንሰንሰስ ዝበሃል ነገር ኣብ ምንታይ ኩነት ኢኻ ትደልዮ እያ? ያኒ ኣብ ሕብረ ባህላዊ ከተራኽቦ ሲ ኮምፕሌክስ ዝኾነ ወይ ከዓ ጽንኩር ዝኾነ ኩነት ኣብ ዘለዎ ኩነታት እዩ። እዚ መርሆ እዚ ወይ ከዓ እዚ ናይ ሓባር፣ ብሓባር ኮይንካ ተዛቲኻ ሲ ናይ ሓባር ስምምዕ ክትበጽሕ ትወስዶ መርሆ ወይ ኮንሰንሰስ በዚ፣ ያኒ ኮንሰንሰስ ቢልዲንግ ስለምንታይ እዩ ቢልዲንግ፣ ያኒ ኮንሰንሰስ ህንጸተ፣ ያኒ ናይ ሓባር ተኣሽሙ ዝኸውን፣ ያኒ ፕሮሎንግድ ተኣሽሙ ስለ ዝኾነ፣ ያኒ ካብ ግዜ ናብ ግዜ ምስ እቲ ዘተ ወይ ከዓ ናይ ሓባር ስምምዕ ሲ፣ ያኒ ክለዋወጥ ይኽእል እዩ። ያኒ ንኣብነት ያኒ ሲ ግዜኒ ስፔስን ከማን ኣብዚ ይጸልዎ እያ። ግዜኒ ህሞትን ከኣ ይጸልዎ። ያኒ ንኣብነት ሲ ቅድሚ 20 ዓመት ዝነበረኒ ድሕሪ 20 ዓመት ዝህሉ እዚ እንደገና ሪቫይዝ ክኾን ናይዚ ዕድል እውን ይህበካ እያ። ናይዚ ዕድል እውን ይህበካ እያ። ግን እንታይ ንግርጭት ንወሰን ስለ ዝገብር ናይ ምግርጫዊ ያኒ ሃጓፋት ስለ ዝዓጹ ኮንሰንሰስ፣ ያኒ ኣይትጋጮን ኢኻ። ያኒ ኣድላይነት እንተኮይንካ ብኮንሰልቴሽን ትኸይድ፣ ኣብቲ ብኮንሰልቴሽን ኣቢልካ ያኒ ሪቫይዝ ክኸውን ወይ ከዓ ንዳግመ ርእይቶ ክህልወሉ ዝኽእል ዝግባእ ነገር ያኒ ዳግመ ርእይቶ ትገብረሉ ማለት እዩ። ስለዚ እዚ በጋ ናብ ምንታይ እዩ ዘመላኽት? ያኒ ኢምፕሊኬሽን ናቱ ሲ እንታይ ማለት እዩ? እንታይ ማለት እዩ? ኢምፕሊኬሽን ናቱ እንታይ እዩ? ንኣብነት እንድሕር ደኣ ኮንሰንሰስ ቢልድ ክትከውን ደኣ መጀመርያ ሰብ ብርኪ ክተለሊ ኣለካ። ያኒ you have to identify the stakeholders፣ መን እዮም ኣብዚ ጥቕሚ ዘለዎም፣ እንታይ እዩ ኸ እቲ ዋኒናት ናቶም፣ እንታይ እዩ እቲ ያኒ ንዓታቶም ዘተሓሳስቦም ወይ ከዓ ኮንሰርንስ ናቶም እንታይ እዩ? እዚ ክልተ ነገር ክፍተሽ ኣለዎ። እዚ ክልተ ነገር ተፈቲሹ ሲ እንድሕሪ ዘይተመዓራርዩ፣ እንድሕሪ ደኣ ብሓንሳብ ዘይመፂኡ፣ እዚ ኮንሰንሰስ ቢልዲንግ ፕሮሰስ ወይ ከዓ ናይ መስርሕ ናይ ሓባሪ ውሳኔ ናይ ምውሳድ ክኸውን ኣይክእልን እያ። ነዚ በጋ እዚ ፍተሻ እዚ በጋ ብኸመይ ኣገባብ እዩ ዘድልየካ? ኣብ ከመይ ኩነት እዩ ዘድልየካ? ያኒ ንኣብነት ናይ ሓባር ድልየት ክህልወካ ኣሎ። ያኒ ናይ ሓባር ድልየት ሃልዩካ ከዓ ኢን ጉድ ፌዝ ወይ ከዓ ብክፉት ኣገባብ ወይ ከዓ ብፅቡቕ ሕልና ክትዛተ ቅሩብ እንተኮይንካ ክትተሓጋገዝ ያኒ ቅሩብነት እንተሎ ጥራሕ እየ። እዚ ክልተ ነገር ሃልዩ እዩ። ያኒ ነቶም ሰብ ብርኪ ምልላይኒ እንታይ እንታይ ፀገማት ከም ዘለዎም ኣለሊኻ እሞ ናብዚ ንክትበፅሕ ከዓኒ ያኒ ብእትገብሮ ርክብ ኮሚኒኬሽን እቲ ኮመን ዊል ወይ ከዓ ዓብላሊ ዝኾነ ድልየት ናይዞም ሰብ ብርኪ እዚኣቶም እሞ ኢን ጉድ ፌዝ ተዛትዮም፣ ያኒ ብክፉት ሕልናኒ ብቕኑዕ ሕልናኒ ብሓልየ፣ ያኒ ነብሰይ ዝሓሊ እንተኮይኑ እዚ ነቲ ካልእ ከዓኒ ነቲ መዛቲተይ ከዓ ክሓልየሉ ኣለኒ ዝብል መርሆ በፂሕካሲ ንክትተሓጋገዚ እንድሕሪ ደኣ ድሉው ኮይንካ ጥራሕ ኢኻ ዝኸውን። ብካልእ ኣገባብ ከዓ ብካልእ ሸነኹ ከዓ እዚ እንታይ እዩ? ያኒ እቲ ሬንጅ ናቱ ወይ ከዓ ዳይመንሽን ናቱ እኒ እቲ ክሓቕፎ ዝኽእል ካፓሲቲ ናቱ ንሲ ንተፈላለየ እሞ ከዓ ንክራኸብ ሲ ኣፀጋሚ ኢልካ ትሓስቦ ነገራት ኣብዚ ፐርስፔክቲቭ ይኸፍት ወይ ከዓ ያኒ ቦታ ይኸፍት። ያኒ መታን ተኻፋልነት ክረክብ ወይ ተሳተፍነት መታን ክረክብ ያኒ ፐርስፔክቲቭ ሲ ወቲ ኮንሰርንስ ወይ ከዓ እቲ ያኒ ዋኒናትኒ ፀገማትኒ እቲ ኣረኣእያንሲ ነዚ መገዲ ክኸፍት ዝኽእል ኩነት እዩ ዘሉ እዩ። በጋ ኣብ መጨረሻ በጋ እንታይ እዩ ዝኸውን? ያኒ እቲ ዕግበት ኣብ ምንታይ እዩ ዝወስደካ? ያኒ ነቶም በሰብ ብርኪ ብሓንሳብ ያኒ ብሓንሳብ ብማዕረ ኤምፓወር ስለ ዝገብሮም ስለ ዘሕይሎም እቶም በቲ ዝወስድዎ ውሳኔ ንኩላቶም ከይፈላለየ ስለ ዘሕይሎም ወይ ከዓ ዘሕይሎም ማለት እንታይ ማለት እዩ? ያኒ ምሕያል ማለት ኣብዚ ያኒ ሞራሎም እሲ ኣይትንክፍን። ያኒ ኣነ ተወፂአ ኣለኹ፣ እዚኣቶም ብዙሓት እዮም፣ እዚኣቶም ውሑዳት እዮም ዝብል ስለ ዘየለ ኣብዚ ኢምፓወር እትኸውን። ያኒ እቲ ብዙሕ እየ ዝብልን እቲ ውሑድ እየ ዝብልን እሲ ብሞራል እሲ ማዕረ እዮም ዝኾኑ። ያኒ ምክንያቱ ብሓባር ይውስኑ ስለ ዘለዉ፣ ያኒ ኣብኡ ስለ ዝተኻፈሉ። ያኒ ሕጂ በጋ እቲ ገይን እቲ መክሰብ ናቱ እንታይ እዩ? ያኒ ዊን ዊን እዩ ኩሉ ግዜ። ያኒ ኩሉ ግዜ ዊን ዊን እዩ። ምክንያቱ ንኩልኻ ከሰማዓካ ዝኽእል ስምምዓት ጌርካ ስለ ዘለኻ ካብኡ ከዓ ንኸይትወፅእ እቲ መባፃዕ ስለ ዘለኻ፣ ያኒ እዚ ኮንሰንሰስ ኣግሪመንት ስለ ዝኾነ ብሓባር ዕግበት ዝተበፅሐ ስምምዕ ስለ ዝኾነ ንኩልኻ ኢምፓወር ይገብረካ ከም ሰብ ብርኪ እያ፣ ከም ሰብ ብርኪ እያ። በጋ እዚ ኣገባብ እዚ በጋ ኣብቲ መጀመሪኡ ኣብቲ ተፍቲሽ ናይ ኣይደንቲቲ ናይ ምልላይ ናይ ሰብ ብርክኒ ዋኒናቶም ኢልናዮ ዝነበርና በጋ እዚ በጋ እንታይ እንድሕር ደኣ ኩሉ ኣሎ፣ ኩሉ ግዜ ምጥርጣር ኣሎ። ያኒ ኩሉ ግዜ ያኒ እዚ ኣነ ውሑድ ስለ ዝኾንኩ ብዙሕ ስለ ዝኾነ ክፀቕጠኒ እዩ፣ ዝሓያል ስለ ዝኾነ ክኾነኒ እዩ ገለ ዝብል ነገር ኩሉ ግዜ ኣሎ። ያኒ ኣብ መንፈስ ደቂ ሰባት ዘሎ ጉዳይ ስለ ዝኾነ እዚ ኮንሰንሰስ ቢልዲንግ ወይ ከዓ ናይ ሓባር ውሳኔ ናይ ምውሳድ መርሆ ነዚ ጋፕ እዚ ነዚ ጋግ እዚ እናፃበቦ ይኸይድ። ያኒ ኮሚኒኬሽን እናኸደ ነንሕድሕድካ እናተፋለጥካ እናተፋለጥካ እናተዘራረብካ ትራኸብ ስለ ዘለኻ እቲ ኣብ ሓንጎልካኒ ኣብ ተኸሸት ዘለካኒ ሲ እናፀበበኒ እናለስለሰኒ ይኸይድ እሞ እቲ ሚስትራስት ዝበሃል ነገር ወይ ከዓ ንዘይምትእምማን ዝኸውን ነገር እዚ ጋባት እዚ እናፀበበ ይኸይድ። ያኒ ሓደ ጠቕሚ ናይ ኮንሰንሰስ ቢልዲንግ ወይ ከዓ ናይ ሓባር ኣገባብ ናይ ሓባሪ ውሳኔ ናይ ምውሳዲ መርሆ ወይ ከዓ መስርሕ ኣብዚ ከማን ይጠቅመካ እየ። ይጠቅመካ እዩ። ሕጂ ብኸመይ ገይሩ እዩ ዝጥቅመካ? ያኒ እዚ ጋብ እዚ ብኸመይ ገይሩ እዩ ዝኸውን? ያኒ ምኽንያቱ ኮንሰንሰስ ኩሉ ግዜ ወይ ከዓ ናይ ሓባር እንተኣሽሙታት ያኒ ናይ ዝሓለፈ ጭንቅታትካ፣ ዝሓለፈ ሽግራትካኒ ሕጂ ዘለካ ሽግራትን ብኡ ተመቑሒኻ፣ ካብኡ ተመቑሒኻ ካብ ምኻድ የውፃእካ። ያኒ ፉቸር ኦሪየንትድ እዩ። ኩሉ ግዜ ንቅድሚት እዩ ዝርኢ። ያኒ ኮንሰንሰስ ዝርኢ ንቅድሚት ከመይ፣ እንታይ ጠቕሚ ብሓንሳብ ኣለና፣ ከመይ ክንጓዓዝ ኢና፣ እንታይ ክነፍሪ ኢና ኢኻ ትብል እምበር፣ ኮንሰንሰስ እንተኮይኑ ኣብዚ ሕጂ ዘሎ ጉዳያት እዚ ፀገም እዚ ከመይ ጌርና ንፈትሕ ኣይኮነን። ንሱ ምናልባት እቲ ሓደ ሸነኽ፣ እቲ ሓደ ኣገባብ ተኣሽሙ ክገብሮ ይኽእል እዩ። ኣነ ሕጂ ኣብዚ ከምኡ ዝብል ዘለኹ እንታይ እየ፣ ኣብ ሩቲን ዝኾነ ወይ ከዓ ኣብዚ መዓልታዊ ሽግራት ወይ ከዓ ኣብዚ ናይ ውድባት ሽግራት ገለታት ማለት ኣይኮንኩን ዝዛረብ ዘለኹ። ያኒ ኣነ ዝዛረብ ዘለኹ ሕጂ ዘርእዮ ዘለኹ እንታይ እዩ፣ ያኒ ኮምፕሌክሲቲስ፣ ያኒ ሶሾ ካልቸራል፣ ያኒ ማሕበረ ኢኮኖሚያዊ፣ ማሕበረ ሰባዊ፣ ማሕበረ ባህላዊ ዘምፅኦ መሰረታዊ እሞ ክልወጥ ዘይከኣል፣ ብዘይካ ብዘተ እንተዘይኮይኑሲ ክወሃሃድ ዘይከኣል ፀገማት፣ ኮምፕሌክሲቲስ ዘለዎ ኩነት እየ ዝዛረብ ዘለኹ። ኣብዚ ባጋ ያኒ ንስኻ ካብቲ ዘለካ ናይ ዝመቑሓካ ፍልልያት፣ ያኒ ህልዊ ኩነታት ወይ ከዓ ኣብ ዝሓለፈ ግዝያት ዝዕንቅፈካ ዝነበረ ወይ ከዓ ዝሃነፅካዮ ወይ ከዓ ዝተኣታተወ ፀገማት ንዕኡ ናብኡ ይኮነን ዘትክል እቲ ኮንሰንሰስ። ያኒ ንቅድሚት እዩ ዝርኢ፣ ያኒ ፉቸር፣ ናብ ፉቸር፣ ንቅድሚት ናይ ፅባሕ እዩ ዝርኢ፣ ያኒ ዝመፅእ ዘሎ ተኣሽሙ እዩ ዝርኢ። ሕጂ በጋ እዚ ነገር እዚ በጋ ከመይ ማዕቢሉ፣ ኦሪጂን ናቱ ዲቨሎፕመንት ሲ ብኸመይ እዩ ሕጂ ሲ ኣብ ናይ ዝዓበየ ነገር ብዝዓበየ ደረጃ ብሞር ሶፊስቲኬትድ ዝኾነ መዓት ፍልስፍናታትኒ መዓት ኮንሰፕትኒ መዓት ገለን ክኣትዎ ዝኸኣለ ሲ ብኸመይ ገይሩ እዩ ጀሚሩ፣ ብኸመይ እንታይ ሽሙ ኮይኑ እያ? ንመጀመርያ ግዜ እዚ ጉዳይ እዚ ኣብ ምንታይ ኣብ መዓላ ወፂኡ? ኣብ ናይ ጥዕና ጉዳያት እዩ፣ ኣብ ፊዚዮሎጂ ዝኾነ ነገር እያ። ፊዚዮሎጂ ማለት ሲ ብዛዕባ ጥዕናኒ ብዛዕባ ያኒ መሳርሒታት ናይ ጥዕናኒ ዝምልከት ነገር ያኒ ኣጋጣሚ ስለ ዝኾነ ፅቡቕ ምዃኑ እቲ ሕብረተሰብ ይፈልጥ፣ ግን ከኣ ኤቲክስ ስለ ዘለዎ፣ ባህልታት ስለ ዘለዎ፣ እምነታት ስለ ዘለዎ እዚ ስለ ዝዓፅዎ ነዚ ባጋ ነዚ ንምውፃእ ንዕኡ ከኣ ሕግታት ስለ ዘየለ፣ ያኒ ንኣብነት ሲ ያኒ ሓደ ኣስላማዊ ሕብረተሰብ እንተኮይኑ ንኣብነት ሓደ ነገር ሲ ያኒ ክትልውጦ ዘይትኽእል እንተኮይንካ፣ ያኒ ግን ከኣ እቲ ሜዲሲን ንኣብነት ናይ ጥዕና ጉዳይ ወይ ናይ መሳርሒ ናይ ጥዕና ጉዳይ እንድሕር ደኣ ኣድላይ ኮይኑ፣ ያኒ ነዚ ባጋ ብኸመይ ኣገባብ ይብፃሕ፣ ያኒ ከመይ ኣገባብ መፍትሒ ይድለየሉ፣ ያኒ ብኮንሰንሰስ ኣቢልካ ጥራሕ እዩ ዝኸውን፣ ያኒ ብውሳኔ ክኸውን ኣይክእልን እዩ። ያኒ ብኮንሰንሰስ ስለ ዘይከኣል ኣብዚ በጋ ብዛዕባ ኤቲክስኒ ብዛዕባ እምነታትኒ እዚ ክዓግቶ ዝኽእል ወይ ኣብ ተግባር ክውዕል ክብል ወይ ከዓ ኣብ ጥቕሚ ደቂ ሰባት ክኸውን ዘይክእል ነገራት እንድሕር ኮይኑ ኣብ ምንታይ ትኸይድ? ያኒ ኣብ እንታይ እዚ በጋ እዚ ፀገማታት እዚ ሜዲሲን ወይ ከዓ ንመሳርሒታት ናይ ጥዕና ወይ ከዓ እዚታት እናማዕበለ ምስ ከደ እሞ ምስቲ ዝነበረ ባህልታትን ምስቲ ገለ እናተጋጨወ ስለ ዝኾነ ኣገባብ ተደልዩ። ያኒ በጋ ኣብዚ በጋ እንታይ መፀዋዕታ ናብ መን ከይዱ? ያኒ ናብቶም ኤክስፐርትስ ኮይኖም፣ ናብቶም ፈላጣት ወይ ከዓ ናብቶም ምሁራት፣ እቶም ምሁራት ያኒ ሲ ኤክስፐርት ኦፒኒየን ወይ ከዓ ዝተምሃሩ ወይ ከዓ ዝሰልጠኑ ወይ ብጥዕና ዝሰልጠኑ ኩነታት ዝኾኑት ይርእይዎ፣ ነዚ ጉዳይ እዚ ይርእይዎ። ስለዚ ኣብኦም እምነት ይገብር፣ ናታቶም ኮንሰንሳስ እቲ ተፀጊሙ ዘሎ ሸነኻት ይቕበሎ። ያኒ ንኣብነት ሓደ ሜዲሲን፣ ሓደ መሳርሒ ሲ ንኣብነት ጓል ኣንስተይቲ ክትከዶ ዘይብላ ነገር እንድሕር ደኣ ሃልዩ እሞኒ የግዲ ከዓኒ ጓል ሰብ ስለ ዝኾነ ስለ ትሓምም መድሃኒት ስለ ዝደልያ ሕክምና ስለ ዝደልያ እቲ መሳርሒታት ከዓ ክትጥቀመሉ ስለ ዘሎ ኣብዚ ባጋ ያኒ እንታይ ይኾን ጃስቲፊኬሽን የድልያ፣ የድልዮ እቲ ሕብረተሰብ። ያኒ እዚ ባጋ ካብ ምንታይ የድልያ? ያኒ እቶም ኤክስፐርትስ ይእከቡ። ኣብዚ ባጋ እቶም ኤክስፐርትስ በቲ ዘሎ ኣብ ባይታ ዘሎ ፋክትስ ወይ ከዓ ኣብ ባይታ ዘሎ ሓቅታት ወይ ኤቪደንስስ፣ ያኒ ኤቪደንስስ ዝመስከሮ ኣገባብ እንድሕር ደኣ ናይ ሓባር ውሳኔ ክበፅኡ ደልዮም። ስለዚ ንሳቱ እዚ ባጋ እንታይ ይኸውን? ያኒ ከም ሓደ ቅቡል ነገር ኮይኑ እቲ ሕብረተሰብ ይቕበሎ። ያኒ ናይ መን ኮንሰንሰስ እዚ? ናይቶም ኤክስፐርትስ፣ ኤክስፐርት ኦፒኒየን ኮንሰንሰስ እዩ ዝብፃሕ ዘሎ ማለት እዩ። እሱ ባጋ ቅቡል ይኸውን። ያኒ እምነት ይገብሩሎም እቶም ክጥቀሙ ዝደልዩ ሕብረተሰባት። ያኒ ኣብዚ ባጋ እቲ ዲሲዥን ካበይ ዝኸይድ? ካብ ላዕሊ ንታሕቲ እዩ ዝኸይድ። እቲኣቶም ይውስኑ፣ እቶም ህዝብታት ከዓኒ የተግብሩ፣ ያኒ የተግብሩ፣ ይጥቀምሉ፣ ያኒ ይጥቀምሉ። ያኒ በዚ ኣገባብ እናኸደ ኸይዱ በጋ ኣብቲ ኢኮኖሚያዊ ምዕባሌታት ወፖለቲካዊ ምዕባሌታት እናማዕበለ ምስ ከደ ከዓኒ ያኔ ኣብ ፖለቲካዊ ኩነት ወይ ከዓ ኣብቲ ሕብረተሰባዊ ፖለቲካዊ መስርሕ ከዓኒ ክተኣታቶ ጀሚሩ ማለት እዩ። እዚ ምትእትታው እዚ በጋ ብሕልፊ ያኔ ድሕሪ ካልኣይ ውግእ ዓለም፣ ያኔ ብሕልፊ ኣብ 60ታትን ኣብ 70ታትን እዚ ዌልፌር ስቴት ኣድላይ ስለ ዝኾነ፣ ንኣብነት እቲ ሽዑ ዝነበረ ቅድሚ ውግእ ዓለም ዝነበረ ናብ ውግእ ዘብፅሕ ገለታት ዝነበረ እቲ ናይ ክላስ ሽግራት ኣሎ፣ ናይ ደርብታት፣ ናይ ገለታት ስለ ዝነበረ፣ እሞ ድሕሪ ውግእ ዓለም እቲ ኢኮኖሚታት እናተማዕበለ እናተኾነ ስለ ዝደለ፣ ያኔ እዚ በጋ ሲቪክ ሶሳይቲስ ወይ ከዓ ማሕበራት፣ ያኔ ሲቪካዊ ማሕበራት፣ በርገሳዊ ማሕበራት ማለትን ምንቅስቃሳትን ኣብዚ በጋ ንጠቕሞም ከመይ ጌርካ ኣተኣሽሙ ይኸውን? ምናልባሲ እቲ ሊበራል ዲሞክራሲ ክፈትሖ ዘይክእል ነበረ፣ ማጆሪቲ ማይኖሪቲ ኣፕሮች ክፈትሖ ዘይክእል ዝነበረ፣ ንዕኡ ሰጊሮም ሲ ብኮንሰንሰስ ኣቢሎም ንሳቶም ይሰማምዑ፣ ንኣብነት ሰራሕተኛታት ይሰማምዑ፣ ንኣብነት ናይ ኣብ መንጎ ያኒ ስራሕ ወሃብትኒ ኣብ መንጎ ናይ ሰራሕተኛታትኒ ክህሉ ዝኽእል ስምምዓት፣ ያኒ ብማጆሪቲ ማይኖሪቲ ዘይኮነ ብኮንሰንሰስ ክብጻሕ ስለ ዝኾነ ሓደ ኮንትራክት ክበጽሑ መታን ከምዚ ይኾኑ እያ። ብሕልፊ እዚ ኣብ 60ታትን ኣብ ገለን እያ። ብሕልፊ መጀመርያ ዝተረኣየሉ ኣብ ናይ ተምሃሮ ምንቅስቃሳት እዩ ዝተረኣየሉ። ብሕልፊ ኣብ ኣሜሪካ ዝነበረ ኩነታት እዩ፣ ኣብኡ እዩ ጀሚሩ ያኒ። ስለዚ እዚ በጋ ብሕልፊ ኣብ ድሕሪ ካልኣይ ውግእ ዓለም በጋ ኣብዚ ዌልፌር ስቴት፣ ያኒ ዌልፌር ስቴት ብሕልፊ ዌስተርን ዩሮፕ፣ ጀርመን ወስካንዲኔቪያን ካንትሪስ፣ ዜን ቤነሉክስ ካንትሪስ ገለታት እቲ ኢኮኖሚታት ገለታት እናማዕበለ ስለ ዝኸይድ፣ ያኒ ኣብ መንጎ ያኒ ገባቲ ዝኾነ ሚክስድ፣ ያኒ ተሓዋወሰ ኢኮኖሚ ዶ ዋላ ክፉት ዝኾነ ማርኬት ኢኮኖሚ ድዩ? እዚታት ጸገም ስለ ዘምጸ እቲ ረብሓ መታን ክመቓቐል ዲስትሪቢዩትድ ክኸውን፣ ያኒ ገይንስ ናይቲ ምዕባለ ወይ ከዓ ኢኮኖሚክ መኽሰባት ዝኸይድ ዝነበረ ሓደ ሸነኻት ክንዲ ዝኾንዎ ብዌልፌር ስቴት ኣቢሉ መታን ክመቓራሕኒ መታን ናብቶም ሰራሕተኛታት ድዮም ዋላታት ድዮም መታን ታሽሙ ክገብር ያኒ ክመቓቐል ያኒ ዝተበፅሐ ኩነታት እዩ። ያኒ በጋ ኣብዚ ጉዳይ እዚ በጋ እቲ ዲሲዥን ኣብቲ ናይ ሜዲሲን ናይ ፊዚዮሎጂ ያኒ ካብ ላዕሊ ንታሕቲ ውሳኔ ኢለ ነይረ። ኣብዚ ግን እዚ ካብ ምክንያቱ ኣፕሊፍቲንግ ናይ ኤምፓወሪንግ ናይ ሲቪክ ኣክቲቪዝም ስለ ዝኾነ፣ ናይ ዝተሓቱ ሸነኻት ምንቅስቃሳት ኣቢሉ ብምንቅስቃሳትን ስለ ዝመጽእ ዘሎ ካብ ታሕቲ ንላዕሊ ስለ ዝኸይድ ዘሎ ዲሲዥን ካብ ታሕቲ እዩ። እቶም ኣክቲቪስትስ መጀመርያ ኮንሰንሰስ ክበጽሑ ኣለዎም። ያኒ ንኣብነት ያኒ ሰዓታት ናይ ስራሕ ሲ ክጎድል ዘለዎ ክበዝሕ ኣለዎ፣ ኣብዚ ክጎድል ኣለዎ ክበዝሕ ኣለዎ ዝብል እንድሕር ደኣ ኮይኑ መጀመርያ ኮንሰንሰስ ቢልዲንግ ኣብ መኾነ ኣብቶም ዝጠልቡ ዘለዎም ይሰማምዑ መታን ብሓንሳብ ክሓቱ ወይ ከዓ ብሓንሳብ ክቃለሱ እያ። እዚታት እቲ ያኒ እቲ ቲዮሬቲካል ወይ ከዓ ኮንቴክስቹዋል ባክግራውንድ ናይ እዚ ጉዳይ እዚ ናይዚ ያኒ ብሓባር ዝውሰን ጉዳይ ኣብ ምንታይ ኩነታት እዩ ከገልግል ዝኽእል፣ ካብ ያኒ በባእታዊ ዲሞክራሲ ኸ ብምንታይ ይፍለ፣ ያኒ ከመይ ከማዕቢሉ በየን ከጀሚሩ ዝብል ነጥብታት ገይርና ኣለና ማለት እዩ። እዚ ሰለስተ ነጥቢ ኣቐሚጥና ኣለና ማለት እዩ። ሕጂ በጋ እቲ ዘድልየና በጋ እቲ ባክግራውንድ ናትና ንገዛ ርእስና ሲ ያኒ ከም ኤርትራውያን ያኒ ኣብዚ ጉዳይ እዚ ሲ ያኒ ኣዛቱ ኣብ ታሪኽና ኒ ኣብ ባክግራውንድ ናትና ሲ ርኢናዮ ዶ ኣይረኣናዮን ዝብል መጀመርያ ኣሎ። ንኣብነት ብሪ ያኒ ቅድሚ ኔሽንሁድ ናትና ያኒ ሲ ንሕና ግን ቅድሚ ኮሎኒ ኮይንና ሲ ሃገር ቅድሚ ምዃንና እዚ ጉዳይ እዚ ሲ እዚ ኮንሰንሰስ ኣገባብ ወይ ከዓ ናይ ሓባር ዕግበት ኣገባብ ውሳኔ ሲ ያኒ ነይሩና ዶ ኣይነበረናን ዝብል ኣሎ። ያኒ ኣብዚ በጋ ትርኽ ኢልካ እንታይ ክትገብር ትኽእል እያ። ንኣብነት ሃይማኖታትን ናይ ዓለማዊ ኩነታትን ከተዓርቕ ዝኽእል ጉዳያት እዚ ኣብ ምግልጋል እዚ ብውሳኔ ናይ ቁሩባት ወይ ከዓ ውሳኔ ናይ ሓያላት ገለ ዘይኮነ ሲ ብምትሕብባርን ብኮንሰንሰስ እዩ ዝኸይድ ነይሩ። ያኒ ንኣብነት ሲ ክትሓወስ ያኒ ንኣብነት እቲ ስፒሪቹዋል ጉዳይ ካብ እቲ ህዝቢ ዝጠልቦን እዮም እቲ መዓልታዊ ናይ ናብራ ምንጭታትን ሪሶርስስን ዘሎ ወይ ከዓ ምምሕዳራት ናይቲ ሶርስ ናይ ወይ ከዓ ምንጪ ናይ ህይወትካኒ ነዚ ክልቲኡ ከተዓርቕ ዝኽእል ኩነታት ክትኮኖ እዚ በጋ እዚ ፕሮሰስ እዚ ያኔ ብኮንሰንሰስ ወይ ከዓ ብናይ ሓባር ተኣሽሙ እዩ ነይሩ። ሕጂ በጋ ተኺልና ምንታይ ኢና ንሪኦ? ያኔ ኣብቲ ካስተመሪ ሎውስ ናትና ኢና ንኸይድ። ኣብቲ ካስተመሪ ሎውስ ናትና ብማጆሪቲ ማይኖሪቲ ይኮነን ውሳኔ ዝግበር። ያ እቲ ማጆሪቲ ብል እንት መጀመርያ ያኔ ባህሊ ስለ ዘሎ ኣብ ተባላሕትነትን ኣብ ልቦናን ናይ ዓበይቲ ናይ ኤልደርስ ተመርኪሱ፣ እዚኣቶም ይዛተዩ፣ እዚኣቶም ተሰማምዕሉ፣ እዚኣቶም ኮንሰንሳስ ዝበፅሕሉ ያኔ ሕጊ ይኾን ይርሓሰና ይበሃል። ያኔ ኣብ ሓደ ሕጊ ክግበር ከሎ ያኔ ኣብ ትሕቲ ኦም ኮይኖም ክኾኑ እንከለዉ ያኔ ንስኻ እንታይ ትብል፣ ንስኻ ኣበይ ትድምፅ፣ ንስኻ እንታይ፣ ያኔ ሰናዱቕ ናይ ቮቲንግ ኣይኮነን ወይ ከዓ ናይ ድምፂ ምእካብ ኣይኮነን ዝግበር ነይሩ። ያኔ ብኮንሰንሳስ እዩ ዝኸይድ ነይሩ። ያኔ ብሓባር ዕግበት ይኸይድ። እቶም ለበማት ዓበይቲ እቲ ሕብረተሰብ ኣብቲ ዓበይቲ ናቱ ወይ ከዓ ኣብ ሽማግለታት ናቱ ስለ እምነት ስለ ዘሎ ንዑ ከዓ ስለ ዘኽብር ባህሉን ገለታትን ስለ ዘኽብር ብይርሓሰና ዝብል ያኔ ናይ ሓባር ዕግበት ዝኸይድ ጉዳይ እየ። እዚ በጋ ኣብዚ ሲ ንዓና ሲ ሓድሽ ኣይኮነን። ያኔ ንዓና ከም ኤርትራውያን ሲ ሓድሽ ኣይኮነን። ኩሉ ሕግታትና ያኔ ካብ 10 ንላዕሊ ዝኸውን ሕግታት ኣሎ። እዚ ሕግታት እዚ ብመባእታዊ ዲሞክራሲ ይኮነን ዝመፅእ ነይሩ። ያኔ ብኮንሰንሰስ ቢልዲንግ ወይ ከዓ ብኣገባብ ናይ መርሆ ኣገባብ ናይ ሓባር ውሳኔ ናይ ምውሳድ መርሆ እዩ እቲ ዝረጋገፅ ነይሩ። ያኔ ድሕሪኡ በጋ ድሕሪ ኔሽን ምስ ኮና ድሕሪ ተኣሽሙ ምስ ኮና ከምኡውን ኣብነታት እውን ኣለና። ያኔ እዚ ኮንሰንሰስ ኣበየናይ ተፈቲኑኒ ሽወያ ሬሌቲቭሊ ኣድሚዑ ኣበየናይ ገኸ ኣየድምዐን ከማን እዚ ኣብ ክንሪኦ ንኽእል። ያኔ ንኣብነት እቲ ሓደ ያኔ ኮንሰንሰስ ዝተበፅሖ ግዜ 1949 ብቐፅሪ ነፃነት ንፅውዖ ወይ ከዓ ንሰምዮ ሸነኽ ያኔ ሬሌቲቭ ዝኾነ ናይ ተኣሽሙ ነይሩ። ያኔ ናይ ኮንሰንሰስ ነይሩ። ያኔ ዋላ ንኣብነት እዚ ኮንሰንሰስ እዚ ነዚ ቀፅሪ እዚ ስለ ዝገበረ ስለ ዝሃነፀ እታ ሃገር ካብቲ ሽዑ ክትኣትዎ ትኽእል ዝነበረት ፀገማት ካብኡ ኣድሒንዋ ሎሚ ኤርትራ ዝብል ዶባትን ገላትን ዘለዋን ሲ ክንርከብ መታን ዝገበረ ሓደ ያኔ ሬሌቲቭሊ ሳክሴስፉል ወይ ከዓ ዕዉት ዝኾነ ኮንሰንሰስ ነይሩ። ያኔ ኣብዚ ቴሪቶሪያል ኢንቴግሪቲ ምሉእነት ናይ መሬት ሃገርን ናይ ሰልፍ ዲተርሚኔሽን ከዓ ከም ሓንቲ ሃገርን ከም ሓደ ህዝብን ሰልፍ ዲተርሚኔሽን ናትካ ክትፍትሽን ክትቃለስ ዘለካ ነዚ ክልተ ነገር ተረጋጊፁ ማለት እዩ። 1949፣ 1949 ድሕሩ ላኪን ኩሉ ፀገማት እዩ ነይሩ። ያኔ ፀገማት እዩ ነይሩ። ያኔ ንኣብነት ኣብቲ ያኔ ቃልሲ መጀመርያ ያኔ መጀመርያ ብፒስፉል ወይ ከዓ ሰላማዊ ቃልሲ ብሓረካ ዝውከል ዝነበረን ብጀብሃ ዝውከል ዝነበረን እንተኣሽሚታት ኣብዚ ያኔ ኮንሰንሰስ ንምብፃሕ ብዙሕ ፃዕርታት ተገይሩ። ዋላ እውን እቲ ድሕርቲ ውግእ ያኔ ቪዥን ናይ ስውኢ ሓምድ እድሪስ ዓዋተ እቲ ቪዥን እቲ እንከሎ ንገዛእ ርእሱ ያኔ ተኣሽሙ ክኸውን ኣይኮነን። ያኔ እቲ ብምርፃም እንተዘይኮይኑ ሲ ብኮንሰንሰስ ሽግራት ክፍታሕ ኣይተኻእለን። ያኔ 1964 እንታይ ከም ተረኽበ ኩላና ንፈልጦ። ኣብዚ 1992 እንታይ ከም ተረኽበ ከዓ ኩላና ንፈልጥ። በጀብሃኒ ሻዕብያን በቲ ሓረካኒ ጀብሃን ከዓ በቲ ቀዳማይ እያ። እቲ ኮንሰንሰስ ሓደ ዓብዪ ዝኾነ ከነመስግቦ ንኸውን ወይ ከዓ ዝመፅእ ዘሎ ወለዶታት ሲ ኣብ ሓባር ውሳኔ ተወሲድዎ ኢሎም ክዝክርዎ ዝኽእሉ እንታይ እዩ? ድሕሪ 1993 ዝተበፅሐ ናይ ያኔ ዝሰዓረ ዝወሰኖ ወይ ከዓ ዝሰዓረ ሸነኽ ዝወሰኖ ኣገባብ ያኔ ኒየር ዩናኒሚቲ ያኔ 100 ብ100 99 ዋላ ይኹን ያኒ እቲ ዩናኒሚቲ ክትብል እንተኾንካ 100 ብ100 ክኸውን ኣለዎ። ግን ያኒ እቲ ብዘደንቕ ዩናኒሚቲ ዝተረጋገፀ ረፈረንዳም ዘረጋገፆ እዚ ኣብ ታሪኽና ሓደ ያኒ ናቹራል ኮንሰንሰስ ዝለዓለ ደረጅኡ ብዝለዓለ ፅፍሑ ያኒ ኮንሰንሰስ ወይ ከዓ ናይ ሓባር ውሳኔ ናይ ህዝቢ ኤርትራ ብሓባር ወሲኑ፣ ያኒ ብሓባር ወሲኑ ንዘለኣለም ንዘለኣለም እዛ ኤርትራ ኤርትራ ኮይና ንክትነብር፣ እዚ ህዝቢ እዚ ከዓኒ ህዝቢ ኤርትራ ኮይኑ ንክነብር፣ ዓለምን ርሑቕ ዘሎኒ ቀረባ ዘሎኒ ብዝርእዮ ኣገባብ እዚ ውሳኔ ዝተወሰደ፣ እዚ በጋ ሓደ ሳክሴስፉል ዝኾነ ተመክሮ ናትና እያ፣ ተመክሮ ናትና እያ። እሞ ኣብዚ በጋ እንታይ እዩ ክንሪኦ ንደሊ? ያኒ እዚ መርሆ እዚ ሲ ያኒ ሾርት ተርም፣ ያኒ ናይ ቀረባኒ ናይ ነዊሕ ግዜኒ ኦብጀክቲቭስ ኣለዎ ወይ ከዓ ናይ ዕላማታት ኣለዎ። ያኒ ኣይደንቲፋይ ክትገብር ኣለካ። ያኒ ንኣብነት ሲ ናሽናል ዩኒቲ፣ ንናሽናል ዩኒቲ ወይ ንሃገራዊ ሓድነት ያኒ ክትንክፉ ዝኽእሉ ነገራት ወይ ያኒ ናይ ሶሻል ኣይደንቲቲስ ድዩ ዋላ ገለ ድዩ፣ እዚ ብኮንስታንትስ ወይ ከዓኒ ብኣዕኑዲ ከም ኣዕኑዲ ሃገራዊ ሓድነት ኢልና ንቆፅሮም ጉዳያት ያኒ ንኣብነት ባንዴራ ድዩ፣ ምሉእነት ናይ ሃገር ድዩ፣ ዋላ ቦታ ግደ ናይ ሃይማኖት ድዩ፣ ዋላ እዚታት ኩሉ ያኒ ነዲታት ዝገበረ ሲ ያኒ ሎንግ ተርም ኢሹስ ዘልዓል ዘይኸውን ነገር እያ። ያኒ ሕጂ ባጋ ብኣንጻር እዚ ከዓኒ እንታይ ከጋጥመካ ይኽእል? ሕጂ ንሓፂር ግዜ ክትገብሮ ዘለካ ወይ ከዓ ዝብድሃካ ጉዳይ ከማን ክህሉ ያኒ ሲ ፕሮምፕት ዝገብረካ፣ ያኒ ሲ ቸክ ዝገብረካ ወይ ከዓ ብህፁፅነቱ ዝህድደካ ነገር ክህሉ ይኽእል እያ። እዚ ከዓ እንታይ ሕጂ ኣብዚ ዘለናዮ ህሞት ያኒ እቲ ሃገር ኣትያቶ ዘላ ኩነት ወይ ከዓ ኣብ መንጎ ህዝቢ ኤርትራኒ ኣብ መንጎ ዲክታቶሮነትን ዘሎ ርክብ ዝፅዕኖ ወይ ከዓ ዝኾኖ ዝፅዕኖ ኣደራዕ ወይ ከዓ ምክንያት እዚ በጋ ናይ ሾርት ተርም ታሽሚ። ነዚ ሾርት ተርም እዚ በጋ ያኒ ብኸመይ ዓይነት ኣገባብ ኢኻ ክትኣትዎ ዘለካ፣ ብመይ ዓይነት ናይ ሓባር ዕግበት ዘትከለ ወይ ከዓ ዝሰረተ ስምምዕ እዩ ክህልወካ ዘለኹ ንሃገር ከተድሕን። ያኒ in order ናሽናል ረደምፕሽን ክትኣቱ ወይ ከዓ ናይ ሃገር ድሕነት መታን ክትበፅሕ ሲ እንታይ ኢኻ ክትገብር ዘለካ? ያኒ ኣብዚ ኣሎ። ያኒ ምክንያቱ ሓደ ኣውቶክራቲክ ዝኾነ ምናልባት ሓደገኛ ዝኾነ ስርዓት ኣብ ቅድሜኻ ስለ ዘሎ። ያኒ እቲ ዝዓበየ ፀገም ከዓ ዘለና ሕጂ በጋ ነዚ ክንከታተል ወይ ከዓ ናብዚ ክንኣቱ እንተኮይንና ዝያዳ ህፁፅነት ዝገበሮ ከዓ ንሕና ያኒ ኣፍልጦ ናትና ናይቲ ሽግርናኒ ያኒ የብልናን። ያኒ ኩሉ ግዜ ንዛረበሉ ስለ ዝኾነ ይደግሞ እየ ዘለኹ። እዚ ንኣብነት እቲ ፀላኢ ወይ ከዓ ስርዓት ክንፈልጦ ንኽእል ንሱ ብዘፍቀደልና ወይ ከዓ ንሱ ብዝፍንዎ ኣገባብ እንተዘይኮይኑ ሲ ንሕና ኣቲና ውሽጢ ኣቲና ሲ ዝበፃሕናዮ ሓቅታትን ወይ ከዓ ክንብድሃሉ ንኽእል ወይ ከዓ ያኒ ናይ ሓባር ርእይቶ፣ ናይ ሓባር እንታይ ሽሙ፣ ናይ ሓባር ኮንሰንሰስ ፕሮሰስ ከፊትና ሲ ብኡ ጌርና ሲ ሓደ ውሳኔ ወይ ከዓ ሓደ መደምደምታ ክንበፅሓሉ ንኽእል እንታይ ሽሙ የለን። ያኒ we just know what the enemy wants us to know። ያኒ ካልእ ንፈልጦ ነገር የለን። ሓደ ካብቲ ፀገማትና ንሱ እያ። በቃ ካልእ ፀገም ዘለና እንታይ እያ? ዘለና ሕጂ ትሕዝቶ ኣብ ባይታ ዘለና ንኣብነት ብህዝባዊ ምንቅስቃስ ይኹን ዋላ ያኒ ውድባት ዝነበርና ዝኾኑ ያኒ ናይ ግዜ ምንዋሕን ያኒ ኣናክሮኒዝም ናይ ግዜኒ ዋላ እውን እቲ ናይ ሲቪክ ማሕበራ ወይ ከዓ ሲቪክ ምንቅስቃሳት እውን ሲ ያኒ ዘይምሉእነት ናቱ ኢንኣዲከሲ ናይ ፖለቲካል ኢንኣዲከሲ ናቱ የርእየካ፣ ያኒ ዘይብቑዕነት የርእየካ። እዚ ባጋ እቲ ፀገም ኮይኑ ዘሎ ኣብዚታት ኣሎ ማለት እዩ። ያኒ እዚ ከዓኒ ብምንታይ እዩ፣ በቃ ኣብ ምንታይ ኩነት እዩ እቲ ጉዳይ? ያኒ ኣብ ኩነት ናይ ህዝቢ ፋሕፋሕ ዝብለሉ ዘሎ ግዜ እያ። ያኒ ሲ ዲስፐርሳል ናይ ህዝቢ ዝኸየደሉ ዘሎ ሲ ነዚ ዲስፐርሳል እዚ ሲ ያኒ ሲ ብ1993 ብዝለዓለ ደረጃ ህዝቢ ኤርትራ ህዝቢ ኤርትራ ኮይኑ ሃገር ክኸውን ዝበልና ከም ንዓኣ እዚ ህዝቢ እዚ ይፋሕ ይብል ኣሎ። ያኒ እዚ ሲ ዝዓበየ ዲሌማ ወይ ከዓ ዝዓበየ እንታይ ሽሙ ይኹን ዘሎ ኣብዚ በቃ እንታይ የድልየና ኣሎ? ያኒ ኮፍ ኢልካ ምዝታይ የድልየና ኣሎ። እዚ ምዝታይ ድኻ ብማይኖሪቲን ብማጆሪቲን ክንከዶ ኣይንኽእልን ኢና። ብመርሆ ናይ ሓባር ምዝታይኒ ናይ ሓባር ታሽሙን ክኸውን ናይ ሓባር ናይ ሓባር ዘተ ኣካይድና ሲ ያኒ ሓደ ያኒ ስምምዕ ክንበፅሕ ኣለና። ያኒ ንዓና ኩላና ክጥርንፈና ዝኽእል ስምምዕ ክንበፅሕ ኣለና። ያኒ ሲ ብማጆሪቲን ብገለን ክኸውን ኣይክእልን እዩ። ያኒ ወይ ከዓ ሰብ ብርኪ ኣብቲ ኣሽሙ ኮይኖም ሲ ብኮምፕሮማይዝ ብገለ ኣይኮነን። ያኒ consensus is not compromise። Consensus is trust in dialogue፣ ማለት እምነት ኣብ ዳያሎግን ኣብ ዘተን ሃሊካ ያኒ ንነብስኻ ምዕጋብ ማለት እዩ። ነብስኻ ዓጊብካ ያኒ ኩለኻ እቶም ትዛተ ዘለኻ ሲ ብዕግበትካ ማዕረ ክትከውን ኣለካ ማለት እዩ። You equalize ያኒ yourself by way of trusting፣ ያኒ ሲ እምነት ኣብ ዳያሎግ፣ እምነት ኣብ ዘተን ስለ ዘለካ ያኒ ካብ ኩሉ የውፃእካ። ያኒ ሕጂ በቃ እዚ ኩሉ ፀገማት ኣብ ባይታ ዘለና ኣብ ግምት ክንእቱ እንከለና ከዓኒ ካልእ ደፊሸንሲ ከዓ ኣለና። ያኒ ደፊሸንሲ ወይ ከዓኒ ጉድለት ከዓ ኣለና። ኮንሰፕሽዋል ፕራክቲካል ካፓሲቲስ ከዓኒ ፋሕ ዝበለ እዩ። ያኒ ነዚ ሕጂ ዘሎ ፀገማት ገለታት ኣለልዩ ያኒ ንህዝቢ ሞቢላይዝ ኣቢሉ ንህዝቢ ኣብ እንተኣሽሙ ሰሪዑ ዕሲሉ ያኒ ክውድብ ዝኽእል እዩ። ካፓሲቲስ ብሓሳብ ይኹን ወይ ከዓ ብተግባር ያኒ ኣብዚ ዝዓበየ ፀገማት ኣለና። ያኒ በቃ ልዕሊ ኩሉ በቃ ነዚ መዛ መጨረሻ ነጥቢ ብሕልፊ ብዙሓት ኣለኹም ኣብዚ ከተንብቡ ትደልዩ እዚኣ ጉዳይ እዚኣ deficiency of conceptual and practical capacities mobilization ያኒ እንታይ ማለትኩም ምዃኑ ያኒ ከተንብቡ ገለ ትኽእሉ ትደልዩ ወይ ከዓ ጥሙሕ ዘለኩም ሰባት ነዚኣ ነጥቢ እዚኣ ያኒ ከተስምሩላ ያኒ ይላቦ እያ። በቃ ድሕሪ እዚ ኩሉ ምዝራብ በቃ ዕላምኡ እንታይ? What is the goal? ያኒ እንታይ እቲ ጎል ናቱ? እንታይ እቲ ክብፃሕ ዝድለ ዘሎ ብኮንሰንሰስ ወይ ከዓ ብሓባራዊ ኣግሪመንት፣ ብሓባራዊ ኮንሰንሽዋል ኣግሪመንት እዚ ኣብ ምንታይ ክብፅሐካ እዩ ዝኸውን ዘሎ? መጀመርያ ኣብ ዝተፈላለየ ሌየርስ እዩ ዝኸውን። ያኒ ካብ ግሩፕ ስጋብ ሃገር ዝኸይድ ጉዳይ እዩ። ያኒ ሕጂ በቃ እቲ ጎል ናቱ እንታይ እዩ? እንድሕር ደኣ ኣብ ኮንሰንሰስ ንክትዛተን እዩ ታሽሙ ተሰማሚዕካ ያኒ ዘን ፀገም እዩ ኣይህልወካን። ያኒ እቶም ሬሌቫንት ዝኾኑ ወይ ከዓ ዝምልከቶም ሰብ ብርኪ ንምልላይ ወይ ከዓ ታሽሙ ንምብፃሕ you don't have much problem፣ ብዙሕ ፕሮብሌምስ ኣይክህልወካን። ያኒ ድሕሪኡ በቃ እንድሕር ደኣ ነዚ ክትዋፅኦ ክኢልካ ከዓኒ ያኒ እንድሕር ደኣ በቲ ዕግበት ኣብ ዘተኒ በቲ ዘተ ምኽንያት ከዓ በቲ ኣቢልካ ከዓኒ ናይ ሓባር ዕግበት ክትበፅሕ እንድሕር ደኣ ተሰማሚዕካ ኣለኻ፣ ያኒ መጀመርያ እቲ ጋግ ናይ ሚስትራስ ወይ ከዓ ናይ ዘይምትእምማን ይጎድል ስለ ዘሎ ዝገድ ዘሎ ንፓርቲሲፔሽን ወይ ከዓ ንምክፋል ንምስታፍ ማዕፆ ትኸፍት ኣለኻ ማለት እዩ። You are ensuring unhindered ወይ ከዓ ዕንቅፋት ዘይብሉ ያኒ ተሳታፍነት ታሽሙ ትገብር ኣለኻ። ያኒ በቲ ምክንያቱ ስለምንታይ እቲ ይኸውን እቲ ከምኡ ትገብር ኣለኻ? ማለት ነቲ ናይ ትራስት ዘይምህላው ወይ ከዓ ናይ ዘይምትእምማን ጉድለት ያኒ ትመልኦ ኣለኻ ማለት እዩ። ሙቹዋል ትራስት ሲ ደፊሲት ሲ ነዚ ተጉድሎ ኣለኻ ማለት እዩ። ያኒ ተጉድሎ ኣለኻ፣ ያኒ ተፋኾሶ ኣለኻ፣ ተፋኾሶ ስለ ዘለኻ ያኒ ኣብዚ በጋ እቲ ዕላማ ናቱ በጋ እንታይ እዩ? እዚ ክልተ ሰለስተ ነጥቢ ዝኾነ ያኒ መጀመርያ ኣይደንቲፊኬሽን ወይ ከዓ ምልላይ ናይ ሬሌቫንት ዝኾኑ እንታይ ሽሚታት ሰራሕተኛታት ድዮም፣ ሓረስቶት ድዮም፣ ወይ ከዓ ዝተፈላለየ ጉዳያት ድዮም፣ ብሃገር ደረጃ ከዓ መን እዮም? ያኒ ሲ ውድባት ክኾኑ ይኽእሉ ወይ ከዓ ከም ምንቅስቃሳት ክኾኑ ይኽእሉ፣ ዝኾነ ክኾኑ ይኽእሉ። ያኒ ሲ ኣብ ዝተፈላለየ ፅፍሕታት ወይ ከዓ ሌየርስ እዩ እዚ ኮንሰንሰስ ቢልዲንግ ክኸይድ ዘለዎ፣ ያኒ ክኸይድ ዝኽእል ኣብ ዝኾነ ብዙሕ ተኣሽሙ ዘለዎ እዩ። ናይርስ ግን እቲ ቀንዲ በጋታ ዘሎ ኣብዚ ምትእምማን እንተልካ ያኒ ደፊሲት ናይ ዘይምትእምማን ደፊሲት ኣብዚ እናተፃበበካ ወይ ከዓ እናንተኣሽማ ምክንያቱ ኮሚኒኬት ትገብር ኢኻ። ያኒ እንድሕር ኣብ ኮንሰንሰስ ቢልዲንግ ያኒ ፕሮሰስ ኣቲኻ ያኒ ናይ ምርኻብኒ ናይ ተራኺቦም ዘይፈልጡ ሸነኻት ወይ ከዓ ዝጠራጠሩ ሸነኻት በብናቶም ዝኾኑ ሸነኻት ግን ከዓ ብሓንሳብ ክነብሩ ከም ዘለዎም እናፈለጡ እናኣመኑ እንከለዉ ክራኸቡ ዘይክእሉ ሸነኻት ስለ ዝራኸቡ ኣብቲ ዘተ ኣብቲ ኮንሰንሰስ ፕሮሰስ ኣብቲ መስርሕ ስለ ዝራኸቡ እቲ ሚስትራስትን ገለታትን እናተዳኸመ ይኸይድ ማለት እዩ። ኣይ ማለት ናይዚ ስትራተጂ ባጋ እንታይ እዩ ክኸውን ዘለዎ? ያኒ መጀመርያ እቲ ፕሮብሌምስ ክኸውን ዘሎ መጀመርያ ኤቫሉዌሽን የድልየካ፣ ኬስ ኤቫሉዌሽን የድልየካ። ነቲ ዛዕባ ኤቫሉዌት ናይ ምግባር ወይ ከዓ ናይ ምግንጋም ሓይሊ፣ ናይ ምግንጋም ካፓሲቲ ክህልወካ ኣሎ። ኣብዚኣ ትመፅእ በጋ እታ deficiency of conceptual and practical capacity ወይ ናይ ስነ ሓሳብን ናይ ተግባራውነትን ድኽነት ወይ ከዓ ጉድለት ኣለና ዝበልናዮ በጋ እዚ ምስ ዝህሉ እዩ ከዓ፣ እዚ ምስ ዝህሉ ነዚ ኬዝ ኣርቲኩሌሽን ወይ ከዓ ነቲ ዛዕባ ርኢኻን መዚንካን ተኣሽሙሲ ከም ሕቶታት ክምለስ ዘሎ ሕቶታት ብዘተ ኣቢሉ ብኮንሰንሰስ ፕሮሰስ ኣቢሉ ዘተ ኣቢሉ ክፍታሕ ዝኽእል ዛዕባታት ወይ ከዓ ፕላትፎርምስ ወይ ፕሮብሌምስ ይኸውን። ኣብ ሕቶታት ይልወጥ ጉዳይ፣ ኣብ ሕቶታት እዚ ክንገብር ሲ ኣለና ዶ የብሉን ዝብል መርሆታት ኣብኡታት ተኣቱ ማለት እያ። ካልእ ነገር እንታይ እዩ? ካልእ ነገር እንታይ እዩ? ኣብዚ በጋ እታ ስትራተጂ ኣገዲ ዘለካ ንስኻ ኣብቲ ኮንሰንሰስ መጀመርያ ኣብታ እንተወይ እውን ጠቂሰዮ ነይረ፣ ጉድ ፌስ ዳያሎግ ወይ ከዓ ምዝታይ ክትዛተሲ ብክፉትን ብተኣሽሙን ክኸውን ይኽእል እዩ። ኣብዚ ደግሞ እየ ዘለኹ መታን ዲቴይልስ ክኸውን ኣብቲ ስትራተጂ እውን ይኣቱ ስለ ዝኾነ ከምኡ ዝብል ዘለኹ። ኣብ ዳያሎግ ክትኣምን ኣለካ እያ፣ ኣብ ዳያሎግ ክትከውን ኣለካ እያ። ስለዚ በጋ እዚ በጋ ብናሽናል ደረጃ ብሕልፊ ክኸውን ከሎ እሞ ከዓ ዝተፈላለየ ነገራት ኣስላምን ክርስትያንን፣ ሰራሕተኛታትን ሓረስቶትን፣ ገፈፍቲ፣ እዚታት ዘይራኸብ ስራሓት ዘለዎም ነገር ብናሽናል ደረጃ ወይ ብሃገር ደረጃ እንድሕር ኮይኑ እዚ በጋ እዚ ሓደ ሸነኽ እዩ። ወይ ከዓ ኢንተረስት ግሩፕስ ከማን ክኾኑ ይኽእሉ እዮም። ማሕበራት ክኾኑ ይኽእሉ እዮም፣ ገለ ክኾኑ ይኽእሉ እዮም። ናይ ሓደ ሰራሕተኛ ብዝሕ ዝበሉ ሰራሕተኛታት እንተልዮም እዚኣቶም ኢንተረስት ግሩፕስ ናቶም ክኾኑ፣ ዩኒየንስ ክኾኑ ይኽእሉ እዮም፣ ማሕበራት ክኾኑ ይኽእሉ እዮም። ኣብዚ ክትዛተዩ ይኽእሉ። ሓልፍ ሓሊፍዎ ንሲ ክልተ ሰባት ወይ ከዓ ሄድ ቱ ሄድ ክልተ ሰባት እንድሕር ተጋጭዮም ከዓ ሽማግለታት ኣምፂኦም ሲ ኣብዚ ሽማግለታት ሄድ ቱ ሄድ ፀገም እንድሕር ልዮም ሲ ናይ ምትዕራቕ ዶ ናይ ገለ ኣብ ባህልና ዘሎ ነገር ኣብቲ ከስተመር ሎስ ገለታት ከማን ንሪኦ ነገር እዩ። እዚታት ኣብቲ ያታዊ ሕግታት ንሪኦ ጉዳያት እዩ። ሽማግለታት ይኾኑ እዚኦም ብኮንሰንሰስ ታሽሙ ይገብሩና። ሰለስተ ኣርባዕተ እንድሕር ተሰማሚዖም ነጊሮሞም ንስኻ ከምዚ ኣለካ፣ ንስኻ ከምዚ ኣለካ፣ እቶም ሰለስተ ድሕሪ ደኣ ኣብ ሓደ ውሳኔ በፂሖም እሞ ትበኣሱ ኣለኹም እሞኒ በዚ ኪዱ ኢሎም ድሕሪ ደኣ ተኣማሚኖም፣ ኣሚኖምልካ ከም ክሽምገሉ ስለ ዝኣመኑ እቲ ዝተወስደ ብኮንሰንሰስ ናይ ሰለስተ ሰባት ዝተወስደ ውሳኔ ከዓ ይቕበልዎ፣ ይቕበልዎ በዚ ደረጃ እያ። ኦኬ፣ ናይ እዚ ባጋ ኣብዚ ጠብዓን ኩሉ ግዜ ምንታይ ክተእትወና እያ እዚኣ መጨረሻ ዝበልክዋ ነጥቢ። ኣብዚ ኮንሰንሰስ እቲ ዝበዝሕ ግዜ ክሳለጥ ዝኽእል ኣብ መንጎኛታት ወይ ከዓ ፋሲሊቴተርስ ኣብ ዘለዎ እያ። እዞም ፋሲሊቴተርስ እዚኣቶም እንታይ እዮም ክኾኑ ዘለዎም? ኒውትራል ክኾኑ ኣለዎም፣ ዘይፅግዕተኛታት ክኾኑ ኣለዎም። ወይ ከዓ ኣብኡ ስቴክ ዘይብሎም ሰብ ብርኪ ክኾኑ የብሎምን። ወይ ከዓ ካብዚ ዝተዋፅኡ ሸነኻት ክኾኑ ይኽእሉ እዮም። ንኣብነት ምስቲ ዛዕባ ወይ ከዓ ዝተየሉ ዘሎ ዛዕባ ፋሚሊያራይዝ ዝኾኑ እያ። ምሁራት ድዮም? ከምቲ ኣብቲ ናይ ፊዚዮሎጂ ክንዛረብ ከለና፣ ብዛዕባ ሜዲሲን ክንዛረብ ከለና ዝረኣናዮ፣ ምስቲ ጉዳይ ሲ ምስቲ ዛዕባታት በቲ ዘሎ ውሁብ ሓቅታት ወይ ከዓ ፋክትስ ወይ ኤቪደንስስ ሲ ምስኡ ፋሚሊያር ኮይኖም ምስኡ ፈላጥነት ፈልጠት ሃልይዎም ከተዓርቁኒ ክመርሑን ዝኽእሉ፣ ክመርሑን ዝኽእሉ እያ። እዚ ብውልቀ ሰባት ደረጃ ክኸውን ይኽእል፣ ፋሲሊቴተር ክኸውን ይኽእል፣ ወይ ከዓ ብግሩፕ እውን ክኸውን ይኽእል፣ ኮሚሽን ከማን ክህሉ ይኽእል፣ ወይ ኮሚቴ ክትወፅእ ትኽእል። ከምዛ ናይ ሰለስተ ሰባት፣ ክልተ ሰባት ተሰባኢሶም ሲ ሰለስተ ሽማግለ ወፂኦም ናይ ሰለስተ ሽማግለ ኮንሰንሰስ ክዓርቆም ይኽእል እዩ ዝበልናዮ። እቶም ሰብ ብርኪ ንገዛእ ርእሶም ዝኣምንዎም ሰባት ወይ ከዓ ይፈልጡ እዮም ዝበሃሉ ወይ ሽማግለታት ዓዲ ተባሂሎም ከም ሓደ ጉጅለ ኮይኖም ልቦንኦምን ብስለቶምን ኳሊፋይ ዘግብሮም ሰባት፣ ኣብቲ ሕብረተሰብ ቅቡልነት ዝረኽቡ ሰባት ዘቑምዎ ሓደ ኮሚሽን ወይ ከዓ ሓደ ሽማግለ ከማን ክኸውን ይኽእል እያ። እዚኦም በጋ እንታይ ዝኸውን ኢኻ፣ ኣብ ምንታይ እቲ ፕሮሰስ ብኸመይ ክኸይድ፣ ብኸመይ ክኸይድ? በጋ ዓንተቦይ ኢልና ነርና ሲ መጀመርያ ሓደ ያኒ ኣርቲኩሌሽን ወይ ከዓ ኤቫሉዌሽን ናይ ዛዕባ ወይ ከዓ ከም ኩዌሽንስ ወይ ከዓ ከም ሕቶታት ሲ ዝማዕበለ ያኒ ንምዝታይ ክመርሕ ዝኽእል ሕቶታት ክረጋገፅ ኣለዎ ኢልና ነርና እያ። ስለዚ ነዚ ባጋ ሓደ ፅሑፍ ወይ ከዓ ሓደ ድራፍት ይፅሓፈሉ እያ። እዚ ድራፍት እዚ እንታይ እዩ ዝኸውን? ያኒ ንምንታይ ዝኸውን ስምምዕ ኣይኮነን፣ ግን ያኒ ሓደ ቬኒዩ ወይ ከዓ ፎርማት ይፍጠረሉ። ማለት ሓደ ቀፅሪ ናይ መካየዲ ቀፅሪ ይኾነሉ፣ ሓደ ፕላትፎርም ይኾነሉ። ኣብዚ በጋ እቲ ደሊበሬሽን ወይ ከዓ ክትዕ ይኸይድ እያ። ወይ ከዓ ክትዕ ዘይኮነ እዚ ዘተ ይኸይድ እያ። እቲ ዘተ ይኸይድ እያ። ኣነ እዚ ጠቕሚ ኣለኒ፣ ንስኻ እዚ ጠቕሚ ኣለካ፣ ወይ ከዓ እዚ ኣነ ካብዚ ክገድፎ ኣይክእልን እየ፣ ኣነ ክርስትያን እየ፣ እስላማይ ክኾን ኣይክእልን እየ፣ ኣነ እዚታት ያኒ እዚ ክጣዕረ ዘይኽእል ብስምምዕ ጥራሕ ተኣሽሙ ዝኾነ እንተ ከሰማምዓካ ዝኽእል፣ ብሓንሳብ ከንብረካ ዝኽእል ተኣሽሙ ምግባር ምብፃሕ ማለት እዩ። ስለዚ you need a draft ያኒ ድራፍት ክህልወካ ኣሎ። ቀደም ጥብዓን ኣብቲ ናይ ኣቦታት ገለታት ገለ ዝኾኑ ያኒ ኣብ ርእሶምን ኣብ ልቦምን እቲ ድራፍት ነይሩ። ያኒ ግን ከዓ ዘይሩ ዘይሩ ያኒ ምሁር ምስ ረኸቡ ያኒ ኣብ ሕግኒ ኣብ ገለን ጽሒፎሞ፣ ያኒ ከም ሕጊ እንዳባ ካብ ወለዶ ናብ ወለዶ ይኸይድ። እቶም ዘይጽሕፉ ላኪን ኣብ ልቦምን ኣብ ርእሶምን እዩ ዝኸይድ ነይሩ ማለት። ያኒ እዚታት እውን ኣሎ። ያኒ እዚታት ኣሎ። ስለዚ ሓደ መሳርሒ ሰነድ የድልየካ ማለት እዩ። ወይ ምስ ኣብ ሓንጎል ሰብን ኣብ ልቢ ሰብን ኣሎ፣ ወይ ከዓ ኣብ ወረቐት ኣሎ፣ ወይ ኣብ ሉሕ ኣሎ፣ ያኒ ወይ ኣብ እምኑ ኣብ ዝኾነ ሉሕ ክኸውን ዝኽእል ነገር እዩ። ሕጂ በጋ ውፅኢት ናይዚ በጋ እንታይ ክኸውን፣ ናይዚ ስትራቴጂ ናይዚ ገለታት እዚ ሲ እንታይ ክኸውን? ያኒ what is the project? ያኒ ናብ ምንታይ ፕሮጀክት ይገብር እዚኣ? ያኒ እቲ ዘድልየካ ክትበፅሖ ደሊኻ ዘለኻ ንኩሉ ኢምብሬሴጅ ንኩሉ ክሓቁፍ ዝኽእል፣ ያኒ ብማዕረ ከርእየካ ዝኽእል፣ ኤምፓወር ዝገብረካ፣ ያኒ ብውሳኔ ብዝዓገብካሉ ውሳኔ ንኩልኻ ሓደ ስለ ዝኾነ፣ ማዕረ ስለ ዝኾነ ሲ ንኩልኻ ክሓቁፍ ዝኽእል፣ ያኒ ኦል ኢምበረሲንግ ኣኮርድ ወይ ከዓ ስምምዕ፣ ጀነራል ዝኾነ ስምምዕ ክትበፅሕ ኣለካ ማለት እዩ። ሕጂ መጀመርያ በጋ ንዓና ንኤርትራውያን በጋ ኣብዚ ስምምዕ እዚ እንታይ የድልየና ኣሎ? ያኒ መጀመርያ ሳልቬሽን የድልየና ኣሎ። ያኒ ሳልቬሽን ሾርት ተርም ኣንተ ወይ ተዛረብናሉ ማለት እዩ። ናብ ኮንክሉዥን እየ ዝመፅእ ዘለኹ፣ ናብ መጭራሽ ገፀ እየ ዝኸይድ ዘለኹ። ያኒ ሕጂ በጋ እቲ ሪደምሽን ዝበልናዮ፣ ያኒ ሃገር ናይ ምድሓን፣ ሃገርን ህዝብን ናይ ምድሓን፣ ሃገር ህዝቢ ናይ ፋሕ ናይ ከይብል ዲስፐርሳል ናይ ህዝቢ ጠጠው ንምባል ዝበልናዮ እንታይ እዩ? ያኒ ሓደ ንሱ እዩ፣ ሳልቬሽን እዩ። ነታ ሃገር ከመይ ጌርካ ተድሕና፣ ከመይ ጌርካ ሪዲም ትገብራ፣ ከመይ ጌርካ ተድሕና፣ ነታ ሃገር ከዓ ፋሕ ንኸይትብል ከዓ ነቲ ሃገር ስምረት ወይ ከዓ ልኡላውነት ገለታት ኢልና ንዛረበሉ ዩኒቲ ኦፍ ዘ ስቴት እያ። እታ ስቴት ሲ ኢንታክት ከምቲ ያኒ 1993 ያኒ እዚኣ ብዝለዓለ ደረጃ ያኒ ህዝባዊ ኮንሰንሳስ ዘረጋገፃ ስቴት ፋሕ ንኸይትብል ያኒ እዚ ኣብ ቅድሜና ዘሎ እዩ። ናብዚ ኢና ፕሮጀክት ክንገብር ንኽእል ያኒ ዝኾኑ ነገራት እያ። ያኒ ሎንግ ተርም ታሽሙ ከዓ ዘሎ ከዓ ወል እቲ ሶሊዲፊኬሽን ናይታ ስቴት እያ። እታ ስቴት ሲ ያኒ ክትተከል ኣለዋ። ያኒ ክትትከል እንተኮይና እንታይ እያ? ያኒ ነቲ ሃገራዊ ሓድነት ዝኸውን ረቋሒታት ወይ ከዓ ያኒ ኣብቲ ኮምፕሌክሲቲስ ናይ ብዙሕነት ኮምፕሌክሲቲስ፣ ሶሻል ድዩ ካልቸራል ኮምፕሌክሲቲስ ዘብፅኦ ነገራት እሞ ነዚ ከወሃህድ ዝኽእል ያኒ ፒለርስ ወይ ከዓ ኣዕኑዲ ወይ ከዓ ሃገራዊ ድሕነት ወይ ናይ ሃገራዊ ሓድነት ኣዕኑድ ኢልና ንፅውዖም ነገራት እዚ ክኸውን ኣሎ ማለት እዩ። እዚ በጋ ምንታይ ክወስደና እዩ? ናብ ጋቨርነንስ ሕልፈና እዩ ወይ ከዓ ናብ ምምሕዳር ወይ ስቴት ምምሕዳር ወይ ከዓ ናይ ሃገር ምምሕዳር ክኸውን። ኣብዚ በጋ እንታይ የድልየና ማለት እዩ? ኢንስቲቱሽን ቢልዲንግ የድልየና ማለት እዩ። ናይ ገቨርነንስ ኢንስቲቱሽን ቢልዲንግ ወይ ከዓ ህንፀተ ትካላት ናይ ምምሕዳር፣ ያኒ ሃገራዊ ምምሕዳር ኣብኡ የድልየና ማለት እዩ። ሕጂ በጋ ኣብዚ እንታይ የድልየካ ማለት እዩ? መጀመርያ ያኒ ሚሽን የድልዮ፣ እቲ ኮንሰንሰስ ሚሽን ክህልዎ ኣለዎ። ያኒ ሚሽን ክህልዎ እንተኮይኑ ከዓ ፕሮግራም እውን ክህልዎ፣ ያኒ ናይ ተግባር ፕሮግራም ክህልዎ ኣሎ። ኣብ መጨረሻ እውን ከዓ ናይ ሊደርሺፕ ጉዳይ እውን ኣሎ። ያኒ ኣብነሲ ኩሉ መሪሕነት ዘይብሉ ጉዳይ ክኸይድ ኣይክእልን እየ። ናይዚ ኩሉ በቃ ፕላትፎርም የድልየካ፣ መሰጅ የድልየካ፣ ናራቲቭ ያኒ የድልየካ። እቲ ዝበልናዮ ዴፊሸንሲ ናይ ስነ ሓሳብን ናይ ሞቢላይዜሽን ካፓሲቲስ ኣንድ ሪሶርስስ ወይ ከዓ ኣብዚ ጉዳያት ከዓ ናይ ሞቢላይዜሽን ወይ ናይ ምጉስጓስን ናይ ምውዳብን እንታይ ይኸውን ከዓ እዚ ከማን ዕማም እዩ። ያኒ ሓደ ዕማም ናይ መጨረሻ ዕማም እዩ። ያኒ ኩሉ ምስ ተሰማማዕካ ኩሉ ምስ ወዳእካ ትኣትዎ ዕማም እዩ። ሕጂ ባጋ እንታይ እዩ እቲ ጠቕሙ? ባጋ ዲሞክራሲ ዶ የለን? ዲሞክራሲ ንኩሉ ይፈትሕ እንድዩ ክበሃል ይከኣል እዩ። ጠብዓን ሕጂ ባጋ እቲ ንሱ ይከኣል እዩ። ኣንተ እውን ኢልና ነርና፣ እዚ ዲሞክራሲያዊ ሊበራል ዲሞክራሲ ኣብ ምንታይ እዩ ይኾን? ኣብ ህፁፅ ነገራትን እዩ፣ ኣብ ቫሪያብል ዘይኮነ ጉዳያት፣ ኣብ ቫሪያብል ዝኾነ ነገራት እዩ ክልዎ ዝኻ ብግዜኒ ብሕግኒ ያኒ ተወሲኑሉሲ ወሰናት ተገይሩሉሲ ክኾን ኣብ 4 ዓመት ዝልዎ ድዩ ኣብ ገለ ዝብሎ ድዩ ወይ ከዓ ኣብ ሓደ ብዙሕነት ዝሰዓሮ ኣብቲ ሓደ እቶም ውሑዳት ከዓ እንደገና ብዙሓት ዝኾኑሉ ምክንያት ክደልዩ ድዮም ክቃለሱ ድዮም ገለታት ኣብዚታት እንታይ ይኸውን ያኒ። ስለዚ እቲ ያንሲ ሚኒመም ማክሲመም ዩናኒሚቲ ናብ ምንታይ ዝኾነካ ማለት እዩ። ማለት እቲ ያንሲ ክብፃሕ ዝኽእል ያኒ ኩሉ ምሉእ ዕግበት ኣይኮነን ኢለ ነይረ። ያኒ ሚኒመም ኮንሰንሰስ ክኾን ክህሉ ይኽእል እዩ። ያኒ ማክሲመም ኮንሰንሰስ ክህሉ ይኽእል እዩ። የለን ማለት ኣይኮነን። እቲ ያኒ ዩናኒሚቲ ሲ ኣብ ኮንሰንሰስ የለን ማለት ክህሉ ይኽእል እዩ። ግን ከዓ it is difficult to read ያኒ ኔቸር ናይ ደቂ ሰባት ናይ ገለታት ገለ ስለ ዝኣትዎ ኣብዚታት በጋ ኣብዚ በጋ ናይ ዘላቂ ዝኾነ ናይ ብሓባር ምንባር ያኒ ብማዕርነትን ብሕግን የብፅሓካ ማለት እዩ። ግርጭት ዝበሃል ነገር ናይ ግርጭት ማዕፆታት ይዓፅወልካ ማለት እዩ። ንኣብነት እዚ ናይ ጋቨርናንስ ጉዳይ ላኪን 50 ካብ 100 ዝተዘመሮ ሓደ እዚ ተንዩር ወይ ከዓ ብሕግን ብገለን ስለ ዝውሰን ያኒ ተለዋዋጢ ስለ ዝኾነ ተለዋውጢ ዛዕባ ስለ ዝኾነ እዚ ባጋ ኣብዚ ጋቨርናንስ ያኒ ቁልጡፍን የገልግለካ ያኒ ኣብ ሃገራት ከማን ይመሓዳደሩ ኣለዋ ያኒ። ኣብነት እቲ ያኒ ሊበራል ዲሞክራሲ ሲ ያኒ ሕጋ ያኒ ሲ ፍትሓዊ ስርዓት ኮይኑ ዶ ዋላ ገለ ሰነዶ ወይ ካብቲ ያኒ ቅድሚ ካልኣይ ውግእ ዓለም ያኒ ዝጠቐስናዮ ኣብ ላዕሊ ያኒ እዚ ኮንሰንሰስ ቢልዲንግ ፕሮሰስ ሲ ድሕሪ ውግእ ዓለም እቲ ኢኮኖሚ ታሽሙ ኣብ ዝዓበለሉ ግዜ እቲ ናይ ኢኮኖሚ ረብሓታት መታን ክመቓቐል ዝበልናዮ እሱ ይኸይድ ደሎ ዋላ 50 ፐርሰንት ወይ ከዓ ማጆሪቲ ማይኖሪቲ ነዚ ኣብዚ ሲ ከመዓራርየልካ ይኽእል ዶ ኣይክእልን እዚ ካልእ ጉዳይ እያ። እዚ ካልእ ጉዳይ እዩ። ኣብ ተግባር ንሪኦ ዘለኻ ከም ዝሪኦ ዘለና ከዓኒ እዚ የለን ያኒ፣ እዚ የለን ያኒ። ግን ያኒ ግን እቲ ሰላምን ገለታን ክኸይድ ማለት እዩ። እቲ ሽግር ታሽሙ ዘሎ ያኒ ብፕሮሰስን ብኮንሰንሰስ ፕሮሰስ ያኒ ክምእዘዙ ዘይደልዩ ሸነኻት ስለ ዘለዉ፣ ያኒ ድሓርካ ሕግታትን ኮንስቲቱሽንስ ክልታት ገለ እቲ ፍልስፍና ንገዛ ርእሱ እያ። ኮንሰፕሽዋል ኢሹ ንገዛ ርእሱ። ሊበራል ዲሞክራሲ ያኒ እቲ ኣቋቁማ ናቱ ከምኡ ስለ ዝኾነ፣ ያኒ ናብኡ ስለ ዝምርሕ፣ ያኒ የግዲ ከምኡ ክትከይድ ኣለካ። ስለዚ ያኒ እዚ ዊን ሉዝ ጉዳይ ወይ ከዓ ከሳብን ከሳርን ዘለዎ ጉዳይ እዚ ግዝያዊ ስለ ዝኾነ ንግዝያዊ ከገልግለካ ይኽእል እዩ። ግን ኣብቲ ኮንሰንሰስ ዘድልዮ ያኒ ዝተጠናኸረ ወይ ከዓ ናይ ኮኤግዚስተንስ ወይ ናይ ሓባር ምንባር ናይ ሪሶርስስ ምምቕቓል ወይ ናይ ፓወር ምልቕቕ ምዃና እዚታት ያኒ ኣብዚ ኣይሕግዘካን እዩ እዚ ጉዳይ እዚ። ወይ ክትስዕር ኣለካ ወይ ክትሰዓር ኣለካ። ካልእ ኣድቫንቴጅ ናይ ኮንሰንሰስ ቢልዲንግ ኮላቦሬቲቭ እዩ። ማለት ናይ ብሓቂ ያኒ ኣብ ምትሕግጋዝ ዝኾነ ኣብ ቱገዘርነስ ወይ ከዓ ኣብ ብሓንሳብ ናይ ምዃን እንታይ ዝኾነ እዩ። እዚ ከዓኒ ናይ ምትሕግጋዝ ወይ ከዓ ናይ ምስታፍ ታሽሙ ስለ ዘለካ ነገር እያ። መጨረሽኡ እዚ ክልተ ነገራት እንድሕር ተዋሃሂዱ ናብ ኢንቴግሬሽን እዩ ዝኸይድ። ያኒ እቲ ፊቸር ናቱ ወይ ኢሰንስ ናቱ እቲ ትርጉም ናቱኒ እቲ መልክዕ ታሽሙ ናቱኒ ሲ ያኒ ኢንተግሬቲቭ እዩ። ያኒ የሐዋውሰካ እዩ እምበሪ ኣይፈላልየካን። ያኒ ኣይትፅበን ኢኻ። መዓልተ ክፅበ እየ፣ ሎሚ ፉላን ኣሎ፣ ፅባሕ ከዓ ኣነ ክህሉ እየ። እዚታት ካብዚታት የውፅኣካ። ያኒ እቲ ኣድቫንቴጅ ናቱ ካብዚታት የውፅኣካ ማለት እዩ። ካብዚታት የውፅኣካ። ከምቲ ዝበልናዮ ማጆሪቲ ኮምፒቲቲቭ ስለ ዝኾነ ያኒ ፕሬዘንት ኦሪየንትድ እዩ። ናይ ንግዝያዊ ጉዳያት ወይ ከዓ ናይ ሕጂ ናይ ሕጂ ተኣሽሚታት ይኾኑ እዮም። ኩሉ ግዜ ከኣ ናይ ምውሳን ጉዳያት ሪስክ ናይ ማርጂናላይዜሽን ኣለዎ። ያኒ ሊበራል ዲሞክራሲ is not immune ካብ፣ ያኒ ሲ ኢሚዩን ካብ ወይ ከዓ እንታይ ዝበሃል ሲ፣ ኢዱ ካብ ምውሳን፣ ካብ ምውሳን፣ ያኒ ካብ፣ ያኒ ሲ ኣሊኔት ናይ ምግባር ወይ ከዓ ማርጂናላይዝ ናይ ምግባር ወይ ናይቲ ሓደ ሸነኽ ብዋጋ ናይቲ ሓደ ሸነኽ መኽሰባት ናይ ምድላይ ነዚ ኣይዓፅወልካን እያ። ነዚ ኣይዓፅወልካን እዩ። ኮንሰንሳስ ግን፣ ኮንሰንሳስ ቢልዲንግ ግን ኣብቲ ዘተ ኦልሬዲ ተሰማሚዕካሉኒ፣ ሕጊ ገይርካሉ፣ ስምምዕ ገይርካሉ ስለ ዘለኻ ኣብኡ ዝሓሸ ዕድል ኣሎ ማለት እዩ። እዚ ንኸይህሉ እያ፣ ማርጂናላይዜሽን ከይህሉ እያ። ካልእ ኣድቫንቴጅ ናቱ ኮንሰንሳስ ቢልዲንግ ወይ ከዓ ናይ ሓባር፣ ብሓባር ዘተ ናብ ሓባር ስምምዕ ከብፅሓካ ዝኽእል ኣብ ፖለቲካን ኣብ ተራ ሲቪካዊ ጉዳያትን ሲቪካዊ ዋኒናትን ኣብኡ ከዓ መዓላ ከተውዕሎ ስለ ትኽእል ኣብዚ ከማን ኣድቫንቴጅ ኣሎ። ያኒ ስለዚ ያኒ ካብ ያኒ እዚ ነናቱ መሪት ኣሎ። ያኒ እቲ ማጆሪቲ ማይኖሪቲ ናቱ መሪት ኣሎ፣ ግን ሾርት ተርም እዩ ወይ ከዓ ቫሪያብል እዩ። እቲ ሓደ ላኪን ሎንግ ተርም እዩ፣ ኢንቫሪያብል ኢሹስ ይፈትሓልካ ማለት እዩ። ንኣብነት ኣስላማይ ኣስላማይ ኮይኑ ይኸይድ፣ ክርስትያን ክርስትያን ኮይኑ ይኸይድ። ነዚ ክድምስሶ ኣይክእልን እዩ ብኮንሰንሳስ። ያኒ ኣብቲ ላኪን ነቲ ሎሚ ያኒ 75 ካብ 100 ሲ 75 ኩርሲ ስለ ስዒርካ ስለ ዘለኻ ነቶም 25 ክትፀቕጦም ትኽእል ኢኻ። ያኒ ራህሪኻ ወይ ገለ ወይ ሕጊ ኣዚዙካ ወይ ሕጊ ኣገዲዱካ ምስኣታቶም ከም ሎያል ኦፖዚሽን ክትቅበሎም እንተዘይኮይኑ ክትጨፍልቖም ትኽእል ኢኻ። ያኒ ኣብ ብዙሕ ግዜ ከዓ ከምኡ ይኸይድ እያ። ኣብ ዲሞክራሲ ይኸይድ እዩ፣ እዚታት ይኸይድ እያ። ስለዚ እዚታት ኣድቫንቴጅስ ኣለዎ እያ። ስለዚ ኣብዚ መጨረሻ ኣብ እተን ትሽዓተ ነጥቢ ከምዘን ትርእይወን ዘለኹም፣ ያኒ ብዙሕ ቨሪ ሎድድ ዝኾነ ነጥብታት ኣሎ፣ ዘይኣተኽዎ ገለታት ኣሎ። ሜይቢ ኩልኹም ርኢኹምዎ ኣለኹም። ካብዚ ሒዝና ሲ ነዊሕ ንመፅእ ግዜ ሲ ያኒ ክንግልገለሉን ያኒ ተማቒልና ኣብ ነንሕድሕድና ናይ ምብላሕን ናይ እንተኣሽሙን ጉዳያት ክጠቕመና ስለ ዝኽእል እየ። እዚ ኖትስ እዩ፣ ኖትስ እዩ። ኣብ 5 መዓልቲ ሲ እዚ ጉዳይ እዚ ውሽጢ ኣቲኻስ ብዝተሰርዐ መፅናዕቲ ጌርካስ ክትመፅእ ኣይትኽእልን ኢኻ። ኣብ 5 መዓልቲ፣ 6 መዓልቲ እዚኣ ሓላፍነት እዚኣ ብዝወሰድኩላ ሲ ሓፂር ግዜ እዩ። ስለዚ እዚ ሎድ ዝኾነ ዓበይቲ ነጥብታት ዝሓዘ እዩ። ኣይ ሆፕ ኤቭሪ ያኒ እናንበብኩም ምሳይ ከይድኩም ክትኮኑ። እዘን ትሽዓተ ነጥብታት ያኒ ነናተን እንተኣሽሙ ኣለወን። ስለዚ ካብኡ ንላዕሊ እውን ክኸውን ክህሉ ስለ ዝኽእል ሆፕፉሊ ያኒ እቲ ኢንትሮዳክሽን ተሳሊጡ ክኸውን ተስፋ እናገበርኩ እየ። ዘይበርሀ ነገራት እንተሎ በቲ ክረኽቦ ዝኽእል ወይ ከዓ ክገብሮ ክምልሾ ዝኽእል ኣገባብ ክንምልሾ ወይ ከዓ ብሓባር ክንምልሾ ያኒ ኣዳልወ ኣብዚ ወዲአ ኣለኹ ማለት እዩ። ተንክ ዩ ኩልኹም፣ ተንክ ዩ። ተሰሚዐ ክኸውን ተስፋ እገብር። ተንክ ዩ። Yes, yes. ኦኬ። ብጣዕሚ ጽቡቕ ገለጻ። And እታ ስክሪን ተውሪድካያ ጽቡቕ እዩ ነይሩ። Okay, now we are back to everybody. And well, ሕጂ እቲ ገዛ ሕቶታት ከልዕልን ርእይቶታት ክህብን እዩ እቲ ዝጥለብ። ሓንሳብ እሞ ቁሩብ ሚዩት ክገብራ እዚኣ። ኦኬ። እዚ ኮንሰንሰስ ወይ ከዓ ሓባራዊ ስምምዕ ጽቡቕ እንታይ እዩ? ቅድሚ ምንጽጻግ ኩሎም እቶም ዝተፈላለየ ትሕዝቶታት ዘለዎም፣ እቲ ሓደ ካብቲ ካሊእ ዝተፈልየ ትሕዝቶ ዘለዎ ወይ ርእይቶ ዘለዎ ወይ ኩሎም ግን ናብ ሓደ ዕላማ ንምትግባር ዝኸዱ ዝጥርንፍ ይኸውን ማለት እዩ። እቲ ቀዳማይ ጽቡቕ ምዃኑ ከምቲ እስማዒል ዝበሎ፣ እቲ ሓያልን እቲ ድኹምን፣ እቲ ብዙሕን እቲ ውሑድን ዝሳተፈሉ፣ እሞ ኸዓ ምስናይ ፍልልያቱ። ኣብዚ ዕላማ እዚ ክንበጽሕ ንኽእል ኢና ኢሉ ዝቐርበሉ ስለ ዝኾነ፣ ሕጂ እቲ ሕቶ እንታይ ኢለ ነይረ፣ እስማዒል፣ እንታይ እዩ እቲ ኣምር፣ እቲ ትሕዝቶ ናይ ኮንሰንሳስ? ኣበየናይ ሜዳታት ከ ይስራሓሉ ኢለ። ሕጂ ንሕና ኣብ ቃልሲ ዘለና፣ እቲ ዝቃወም ዘሎ ደንበ ክረብሓሉን ክሰርሓሉን እንታይ ክግበር ይከኣል ዝብል ከዓ ወሲኽናሉ ማለት እዩ። ስለዚ ምኽንያቱ እቲ ቀንዲ ዕላማና ኣብቲ ቃልስና ክሕግዙና ዝኽእሉ ጉዳያት ነቕርብ ስለ ዘለና እዩ። እሞ ተኺለ ናብ ገዛ ክኸይድ፣ ግርማይ፣